ቆርባባ። ሃሌሉያ። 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 ክትሰርሓና ዝፈተኻ ኣምላኽ ነመስግነካ ኣለና። ሃሌሉያ። ስለ ዘይጠንጠንካና ባባ ነመስግነካ። ስለ ዘይፈንፈንካና ባባ ነመስግነካ። ሃሌሉያ። እኳ ደኣስ ቅዱስ ኣቕሓ ምእንቲ ክንኮነካ ባባ ሓሪኻና ኢኻ እሞ ተመስገን። ሃሌሉያ። ኣዚኻ ፍሉይ ዝኾንካ ኣምላኽ ተመስገን። ሃሌሉያ። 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 ከምቲ ቃልካ ዝብሎስ ነቶም ዝደልይዎስ ኣብ ቀረባ ይርከበሎም ይብል። ሃሌሉያ። ጎይታ፣ ሕጂ ኸኣ ንደልየካ ኣለና። ብሓደ ሓቢርና ኣብ ሓደ ቦታ ተኣኪብና ባባ፣ ኩሉ ባህግና፣ ኩሉ ሓሳብና ባባ ኣብ ቅድሜኻ ንህላውነትካ ባባ ይጽዋዕ ኣሎ። ኩነታትና ኣብ በቦታኡ ሓዲግና፣ ህላውነቱ ከም ዘለዎ ሓዲግና ባባ። ሃሌሉያ። ኣብ ቅድሜኻ ቀሪብና ኣሎና። ሃሌሉያ። ሃሌሉያ። ተንቀሳቐስ መንፈስ ቅዱስ፣ ተንቀሳቐስ። መሃረኒ፣ መሃረኒ ንበሎ ንመንፈስ ቅዱስ። ብጀክኡ ክምህር ሓላፍነት ዝተዋህበ ካልእ የለን። ሃሌሉያ። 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 ብሩኽ መንፈስ ቅዱስ መሃረና። ብሩኽ መንፈስ ቅዱስ መሃረና። ሃሌሉያ። ነቲ የሱስ ክርስቶስ ዝበለና ንዕኡ ኣዘክረና። ከመይ ጌርና ከም ንገብሮ ኸኣ ኣርእየና። ሃሌሉያ። ሃሌሉያ። ነቶም ዝጽበዩኻ ከምቲ ንስኻ ዝገበርካልና ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ እውን ኣይተዘነየን፣ ዓይኒ እውን ከቶ ኣይረኣየትካን ባባ። ብጀካኻ ካልእ ኣምላኽ የለን። ብጀካኻ ካልእ ምስጋና ዝግብኦ የልቦን። ሃሌሉያ። ኩሉ ምስጋና ንዓኻ፣ ኩሉ ክብረትና ባባ ንዓኻ ንበካ። ንስኻ ክቡር ስለ ዝኾንካ። ሃሌሉያ። ሃሌሉያ። እግዚኣብሔር ኣምላኽ ኣቦይ፣ ብጽድቅናስ እኮ ወደይ ኣይንምካሕን። ሃሌሉያ። ብጽድቅናስ ኣይንምካሕን። እንተ ተመካሕና ኸኣስ እባ ጽድቅና ከም ጽዩቕ ክዳን እባ ዝኸውን። ሃሌሉያ። ብኣኻ ኢዳ ምትምክሕትና። ከምቲ ቃልካ ዝብሎ፣ እቲ ዝምካሕሲ ብእግዚኣብሔር ይመካሕ ይብል። መመክሒና ንስኻ ኢኻ ጎይታ ንብለካ ኣለና። ብኣኻ ኢና ንምካሕ። ናትካ ስለ ዝኾንና ብኣኻ ንምካሕ ባባ። ሃሌሉያ። ናተይ ስለ ዝበልካና ባባ ነመስግነካ ኣሎና። ሃሌሉያ። ሃሌሉያ ጎይታ። ተመስገን ባባ። ተመስገን። ካብ ሞት ዝተበጀኻና፣ ነቲ እንኮ ወድኻ ምእንታና ባባ ናብ ማሕረድቲ ዘምራሕካዮ፣ ደሙ እውን ምእንታና ኢሉ ዝፈሰሰ ባባ፣ ብስም የሱስ ክርስቶስ ነመስግነካ። ንስኻ በይንኻ ቅዱስ ኢኻ። ንስኻ በይንኻ ልዑል ኢኻ። ንስኻ በይንኻ ክትገዝኣና መሰል ኣለካ። ንሕና እውን ንዓኻ ጥራይ ንምብርከኸልካ ባባ። ናብቲ ንስኻ ትመርሓና ባባ ተዓሚትና ንኣትዎ። ነቲ ንዓና ካብ ምርድኡ ንላዕሊ ዝኾነና ሓሳባት ከማን ናትካ ምስ ዝኾን ባባ ብዘየገድስ። ሃሌሉያ። ዓይንና ዓሚትና ንኣትዎ ባባ ብየሱስ ክርስቶስ። ክሳብ ክንድኡ ዓይነት ምስትውዓል ሃበና ባባ። ንስኻ ኣብ ትዛረበሉ እዋን ድምፅኻ ከነለልዮ ምእንቲ ባባ፣ ድምፅኻ ኣለማምደና። ሃሌሉያ። ሓሳባትካ ኣለማምደና ባባ። ምስትውዓል ሃበና ባባ ብየሱስ ክርስቶስ ስም። ከምቲ ንዳዊት ንስኻ ዝሃብካዮ ብልሒ ናይ ምርዳእን ናይ ምስትውዓልን። ሃሌሉያ። እቶም ተጻረርቱ ግን ጎራሕን ተንኮለኛን በልዎ። ሃሌሉያ። እቶም ተጻረርቲ ናትካ ባባ ብየሱስ ክርስቶስ ስም ነቲ ናትካ ቅብኣት ናብ ክፍኣት ክልውጥዎ ይፍትኑ። ንስኻ ግን ኣይትተሓዝን። ሃሌሉያ። ናትካ ቅብኣት ኣይልወጥን፣ ኣይልወጥን ናትካ ቅብኣት። ንስኻ በሊሕን መስተውዓልን ዝበልካያ ዓለም ተንኮለኛን ጎራሕን እንተበለቶ ኣይልወጥን። ሃሌሉያ። ንስኻ ዝበልካዮ ኣብ ህይወትና ይስልጥን እምበር ዓለም ዝበለቶ ኣይስልጥንን። ሃሌሉያ። ብሓኻይም ዝተባህለና ንሱ ይሕንጸጽን ኣብ ህይወትና። ሃሌሉያ። ብየሱስ ክርስቶስ ስም ጎይታየ፣ ንስኻ ዝበልካዮ ኣብ ህይወትና ዝስልጥን። ንሕማምና ንድኻምና ጾር ኣብ መስቀል። ሃሌሉያ። ኣብኡ ድማ ተሸንኪሩ እቲ ሒዝዎ ዝደየበ ግን ወሪዱ እዩ እሞ ስልኡ ነመስግነካ ባባ። ብየሱስ ክርስቶስ ስም ነመስግነካ። ሃሌሉያ። ኩሉ ሃብትና፣ ኩሉ ድሌትና ባባ ኣብ ሰማያት ኣብ መዝገብካ ዝዓቆርካ። ሃሌሉያ። ክንደይ እኳ ኣብዚሕካ ኣይትበናን፣ ክንደይ እኳ ኣይትፍንዎን ኣብ ደቅኻ። ሃሌሉያ። ግን ከምቲ ቃልካ ዝብሎ ባባ፣ መዝገብ ሃብቲ ረሲኣንሲ ነቶም ጻድቃናት ይዕቆረሎም ተባሂሉ። ሃሌሉያ፣ ሃሌሉያ። ጉይይ ተወዓልሉ፣ ዝልል ተወዓልሉ፣ ዕድን ዝወዓልዎስ ነቶም ንዓኻ ዘፍቅሩኻ ግን ባባ ብድቁሳቶም ተዳልወሎም ኢኻ እሞ ነመስግነካ ኣሎና። ሃሌሉያ፣ ሃሌሉያ። ፍቓድካ ኣብ ልዕሊ ኩሉ ይስልጥን። ሃሌሉያ። ሓሳባትካ ካብ ኩሉ ክብ ይብል። ሃሌሉያ። ድሌትና ባባ ክብርኻ ጥራይ። ሃሌሉያ። ኣብ ክብርኻ ይኹን ዕረፍትና። ሃሌሉያ። ሻቦ ሰማ። ንስኻ በይንኻ ቅዱስ ኢኻ። ንስኻ በይንኻ ስልጡን ኢኻ። ሃሌሉያ፣ ሃሌሉያ። ዓጋቲ ዘይብልካ፣ ከልካሊ ዘይብልካ ባባ ብየሱስ ክርስቶስ። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ኣቦይ፣ ኩሉ ድግምትታት ባባ ካብ ኣሕዋትና ይፍረስ ባባ ብየሱስ ክርስቶስ። ንስኻ ዝበልካዮ እምበር ኣብ ሕክምና ዝተባህለ ኣይኹን። ንስኻ ዝበልካዮ እምበር ኣብ ቤት ፍርዲ ዝተባህለ ኣይኹን። ሃሌሉያ። እግዚኣብሔር ኣምላኽ ኣቦይ፣ ሃሌሉያ። ኣብ ቤት ኣምላኽ ዘሸብር ዘሎ ጉዳይ ባባ ይፍረስ። ሃሌሉያ። ኣብ ቤት ኣምላኽ ቀሊል ነገር መሲሉ ዘሎ ባባ ይፍረስ። ሃሌሉያ። ቀሊል ነገር መሲሉ ዘሎ ግን ኣንጻር ፍቓድካ ዝንቀሳቐስ ባባ ይፍረስ። ሃሌሉያ። ኣብ መንጎ ሰብ ሓዳር እንዳኣተወ ክበታትን። ሃሌሉያ። እንተዘይተሰማሚዕካ ምፍልላይ ዝብል፣ ነቲ ኣምላኽ ዘላገቦ ሰብ ኣይፍለዮ ዝብል ቃልካ ንዕኡ ብኣንጻር ብትግሃት ብድፍረት ተቢዑ ዝንቀሳቐሰሉ ዘሎ። ሃሌሉያ፣ ሃሌሉያ። ፍታሕ ኣብ ቤት ኣምላኽ ኣይስልጥንን። ሃሌሉያ። ምፍልላይ ኣብ ቤት ኣምላኽ ኣይስልጥንን። ሃሌሉያ፣ ሃሌሉያ፣ ሃሌሉያ። ሻባስ። ምስምማዕ እባ ደኣ ይኾን፣ ምትእዛዝ እባ ደኣ ይኾን፣ ምክብባር እባ ደኣ ይኾን። ሃሌሉያ። ኣሕዋት ኣብ ዝጠማመቱሉስ ባባ ብኽልተ ዓይኒ ክጠማመቱ፣ ብስጋ እንተጠመቱስ ነቲ ብስም የሱስ ብደም የሱስ ዝተዓደገ ስጋ ነቲ ምሕረት ዝተገብረሉ ስጋ ክጥምቱ ብየሱስ ክርስቶስ ስም ንጽሊ ባባ። ሃሌሉያ። ብመንፈስ ዝተጠመቱ ከዓኒ እቲ መንፈስካ ዘሕደርካሉ ስጋ፣ እቲ መንፈሳዊ ሰብ ክጥምቱ ከምቲ ኣምላኽ ገይሩ ዝጥምተና ከምኡ ጌርና ክንጠማመት ንሓድሕድና ንጽሊ ባባ። ሃሌሉያ። ብህድኣት፣ ብፍቕሪ፣ ብትሕትና፣ ብልግሲ፣ ብምትሕግጋዝ ባባ ክኸውን ምክያድና፣ ምንቅስቓስና ባባ ንሱ ክኸውን ባባ ብየሱስ ክርስቶስ ስም ንጽሊ። ሃሌሉያ። ኣብ ድኽመት ኣሕዋትና ባባ ሓላፍነት ክንወስድ፣ ድኽመትና ክንጸዋወር፣ ብፍቕሪ ድማ ክንከድኖ ባባ ብየሱስ ክርስቶስ ስም ንጽሊ። ሃሌሉያ። ንስኻ በይንኻ ቅዱስ ኢኻ። ንስኻ በይንኻ ዓቢ ኢኻ። ንስኻ በይንኻ ልዑል ኢኻ። ሃሌሉያ። ናይዚ ወቕቲ እዚ ባባ ሓሳብካ፣ ናይዚ ወቕቲ እዚ መደብካ ባባ። ሃሌሉያ። ንስኻ መመሊስካ ከተጋልጾ፣ ንስኻ መመሊስካ ነቲ ማዕጾ ከተግፍሖ፣ ንስኻ መመሊስካ ባባ ንደቅኻ ትብዓት ክትህብ፣ ወንጌል ንኸምስክሩ ባባ፣ ኣብ መገዶም ኮነ፣ ኣብ ውዕለቶም ኮነ፣ ኣብ ምድቃሶም ኮነ፣ ኣብ ምትስኦም ኮነ ባባ፣ ወንጌል ንኸምስክሩ ሓይሊ ክትቦም፣ ሓሳባት ክትቦም ባባ፣ ደጌታት ክትከፍተሎም ባባ፣ መኣዝን ከተቕንዓሎም ባባ ብየሱስ ክርስቶስ ስም ንጽሊ። ሃሌሉያ። ሃሌሉያ። ልዕሊ ኩሉ ግን ኣፍና ክንከፍት ባባ ብየሱስ ክርስቶስ ስም ንጽሊ። ሃሌሉያ። ኣፍና ክንከፍት መንፈስካ ክንቀሳቐስ። ኣፍና ንኽፈት እሞ መንፈሱ ይንቀሳቐስ። ሃሌሉያ። ተመስገን ጎይታ። ተመስገን ጎይታ። ተመስገን። ብየሱስ ክርስቶስ ስም እግዚኣብሔር ኣምላኽ ኣቦይ፣ ስለዛ መዓልቲ እዚኣ ነመስግነካ። ስለዚ ሕብረት እዚ ባባ ነመስግነካ። ስለዚ ዘለና ግዜ ነመስግነካ። መንፈስካ ይንቀሳቐስ ባባ። ስለቲ ንካፈሎ ቃል ባባ ነመስግነካ ኣሎና። ሃሌሉያ። ቃልካ ይንቀሳቐስ። ኣእምሮና ይኽፈት ባባ። ኣእምሮና ይከፈት። ዲስትራክት ዝገብሩና ዘበለ ኩሉ ይተዓጾ። ሃሌሉያ። ኩሉ ይተዓጾ። ብንቕሓት ብኣተኩሮ ኣብ ቃልካ ክኾነልና ባባ። ቃልካ ባባ ኣብ ህይወትና ክኣቱ፣ ክንቀሳቐስ፣ ሙሉእ ብሙሉእ ተለዊጥና ክንከይድ ምንቕቓሕ ክገብረልና ብየሱስ ክርስቶስ ስም ንጽሊ። ሃሌሉያ። ክብሪ ኩሉ ንስምካ ይኹን። ብስምቲ እንኮ ተፍቅሮ ወድኻ ብየሱስ ክርስቶስ ስም ኣሜን። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ምስዚ ዝጸንሐ መንፈስ ሓዊስና ንእግዚኣብሔር ክነምልኾ ኢና። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ሃሌሉያ። እናደፋእና ንእቶ። ሃሌሉያ። ናብ ኣምላኽ ንቕረብ። እግዚኣብሔር ስሙ ዝተባረኸ ይኹን። ህያው ዝኾነ ንሱ በይኑ። ሃሌሉያ። ኣብ ኩሉ፣ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ በይኑ ህያው ዝኾነ እግዚኣብሔር እዩ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። እናደፋእና ንእቶ። ሃሌሉያ። ምስ ኣምላኽ ምርኻብ ይኹነልና። ምስቲ ልዑል፣ ምስቲ ኣቦና ዝኾነ መድሓኒና ዝኾነ ጎይታ ኢየሱስ። ሃሌሉያ። ምርጫ ኢኻ ጎይታ ንበሎ። ምርጫ ኢኻ። እግዚኣብሔር ስሙ ይባረኽ። ሃሌሉያ። ብእግዚኣብሔር ዝተጸዋዕና ህዝቢ ኢና። ብእግዚኣብሔር ዝተመራሕና ህዝቢ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ስሙ ዝተባረኸ ይኹን። ሃሌሉያ። ሓደ ግዜ እግዚኣብሔር ንኣብርሃም ካብቲ ዘምልኸሉ ዝነበረ ጣዖታት ጸዊዕዎ። ሃሌሉያ። ናብቲ ኣነ ዘርእየካ ምድሪ ውፃእ ኢልዎ። እግዚኣብሔር ስሙ ዝተባረኸ ይኹን። ንሱ ድማ ንሳራን ንወዲ ሓዉን ሎጥን ተማሊኡ ወፀ ይብለና። ድሓር ግን ብዘይ ምስምማዕ ጓሶት ሎጥን ኣብርሃምን ክፈላለዩ መሪጾም። ኣብርሃም ካብዚ ካብ ኮነ ክንፈላለ ንስኻ ንየማን ትኸድካ ንጸጋም ምረጽ ኢልዎ። እግዚኣብሔር ስሙ ዝተባረኸ ይኹን። ሽዑ ሎጥ ይብለና ቋሕ ኣቢሉ እንተጠመተ ናብቲ ማያት ዝመልአ ርእዩ ይብለና። እግዚኣብሔር ስሙ ዝተባረኸ ይኹን። ሎጥ ድማ ናብኡ ኸደ ኢለና። ኣብርሃም ግን ኣብቲ እግዚኣብሔር ዝተዛረቦ፣ ሃሌሉያ፣ ምንም ዝረአ እኮ ኣይሃልዎ፣ ለምለም እኮ ኣይኮነን ከምቲ ሎጥ ዝረኣዮ፣ ግን እግዚኣብሔር ዝተዛረቦ እግዚኣብሔር ዝጸውዖ ስለ ዝነበረ ኣብኡ ደው በለ ይብለና። እግዚኣብሔር ስሙ ዝተባረኸ ይኹን። ሓደ ግዜ ድማ እግዚኣብሔር ንእስራኤል ካብ ግብፂ ውፂኡ ብኩሉ ምድረ በዳ ምስ ኣሕለፎም ኣብቲ ናይ ተስፋ ምድሪ ምስ ኣእተዎም ሽዑ ኢያሱ ኢልዎም፣ ኣቦታትኩም ናብቲ ንስኹም ዝነበርኩሞ ምድሪ ናቶም ኣማልኽ የምልኹ ነይሮም። ንስኹም ንመን ከም ተገልግሉ ንመን ከም ትስዕቡ ምረጹ ኢልዎም። ኣብ ምዕራፍ 24:15 ክዛረብ ከሎ እግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ንመን ከም እተገልግሉ ነቶም ኣቦታትኩም ኣብ ኪንዮ ሩባ ዘገልገልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነ ግን ኣነን ቤተይን ግን ንእግዚኣብሔር ኢና ነገልግል ኢሎም። ሎሚ እግዚኣብሔር ምርጫ ኢኻ ንበሎ። ሃሌሉያ። ክሳብ እዚኣ ሰዓት እዚኣ ክሳብ ሰዓ ሎሚ ብብዙሕ ረዲእካኒ ኢኻ፣ ብብዙሕ ሕሊፍካኒ ኢኻ። ሃሌሉያ። ኣብዚ ምድሪ እዚ ዝነብረሉ ኣማልኽቶም ኣየምልኽን እየ። ሃሌሉያ። ዘሳገርካኒ ኣምላኽ ንዓኸ ዘምልኽ ንዓኸ ዘገልግል ክንብሎ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። በዚ መዝሙር እዚ ንእግዚኣብሔር ከነኽብሮ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ምሉእ ፍልጠት፣ ምሉእ ጥበብ፣ ሃሌሉያ እናበልና ክንዝምረሉ ኢና። እግዚኣብሔር ስሙ ዝተባረኸ። ሃሌሉያ። ምሉእ ፍልጠት፣ ምሉእ ጥበብ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ፣ ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ፣ ኢየሱስ፣ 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 ኢየሱስ። ምሉእ ፍልጠት፣ ምሉእ ፍልጠት፣ ምሉእ ጥበብ፣ ምሉእ ሃብቲ፣ ምሉእ መዝገብ፣ ኩሉ ብርኪ ዝሰግደሉ፣ ዝእመኖ ልሳን ኩሉ፣ ኢየሱስ፣ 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 ኩሉ ሓይሊ ተጠቕሊሉ ኣብ ስም ኣሎ። ስም ዘበለ ዝግዝኦ ኩሉ ግርማ ኩሉ ክብሪ ኩሉ ስልጣን ኩሉ ሓይሊ ተጠቕሊሉ ኣብ ስም ኣሎ። ስም ዘበለ ዝግዝኦ ኢየሱስ፣ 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 ኢየሱስ። ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዖ ዘሰልችወካ። ክንደይ ይጥዕም የሱሰይ ስምካ፣ መመሊስካ ክትጽውዖ ዘሰልችወካ። ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘሰልችወካ። ኣቤት ክጥዕም የሱሰይ ስምካ፣ ደጋጊምካ ክትጽውዖ ዘሰልችወካ። መመሊስካ ክትጽውዖ ዘሰልችወካ። መመሊስካ ክትጽውዖ ዘሰልችወካ። ደጋጊምካ ክትጽውዖ ዘሰልችወካ። ደጋጊምካ ክትጽውዖ ዘሰልችወካ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምንባር እዩ ምርጫና። ኣነን ቤተይን ግና ንዓኻ ምንባር እዩ ምርጫና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋእልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋእልካ ምስጋና። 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 ካልእ ኣምላኽ ኣይፈልጥን። ካልእ ኣምላኽ ኣይፈልጥን። ካልእ ጎይታ ኣይፈልጥን። ካልእ ጎይታ ኣይፈልጥን። ኣብ ቤትና ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋእልካ ምስጋና። ተመለኻ ቤትና፣ ተመለኻ ውሻጠና፣ ይተዓጠነልካ ክብሪ፣ ይሰዋእልካ ምስጋና። ይተዓጠነልካ ክብሪ፣ ይሰዋእልካ ምስጋና። ይተዓጠነልካ ክብሪ፣ ይሰዋእልካ ምስጋና። ኢየሱስ፣ ሃሌሉያ። ይተዓጠነልካ ክብሪ፣ ሃሌሉያ። ክብሪ ነዛ ኣምላኽ እዚ፣ ሃሌሉያ። ይተዓጠነሉ ንሱ ኣምልኾ፣ ሃሌሉያ። ኢየሱስ። ሃሌሉያ። ድሌተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምንባር እዩ ምርጫና። ኣነን ቤተይን ግና ንዓኻ ምንባር ምርጫና። ተመለኻ ቤታ፣ ተመለኻ ውሻጠ፣ ይተዓጠነልካ ክብሪ፣ ይሰዋዕካ ምስጋና። ተመለኻ ቤታ፣ ተመለኻ ውሻጠ፣ ይተዓጠነልካ ክብሪ፣ ይሰዋዕካ ምስጋና። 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 ሆይ፣ ካልእ ኣምላኽ ኣይፈልጥን። ሆይ፣ ካልእ ኣምላኽ ኣይፈልጥን። ሆይ፣ ካልእ ጎይታ ኣይፈልጥን። ሆይ፣ ካልእ ጎይታ ኣይፈልጥን። ተመለኻ ቤትና፣ ተመለኻ ውሻጠ፣ ይተዓጠነልካ ክብሪ፣ ይሰዋዕልካ ምስጋና። ተመለኻ ቤትና፣ ተመለኻ ውሻጠ፣ ይተዓጠነልካ ክብሪ፣ ይሰዋዕልካ ምስጋና። ይተዓጠነልካ ክብሪ፣ ይሰዋዕልካ ምስጋና። ይተዓጠነልካ ክብሪ፣ ይሰዋዕልካ ምስጋና። ጌና ክግስግስ እየ ንበሎ። ሃሌሉያ። ናብቲ ህላውነትካ፣ ናብቲ ዘለኻዮ ኢየሱስ። ክግስግስ ናብቲ ዘለኻዮ፣ ትዕቢት ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ትዕቢት ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ እቲ ናተይ መልሲ። ምስ ተንከፍኩኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ተንከፍኩኻ ለውጢ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ ስዒረ እንደ፣ ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ ስዒረ እንደ፣ ስምካ ጸዊዐ ድሒነ እንደ፣ ስምካ ጸዊዐ በርቲዐ እንደ፣ ስምካ ጸዊዐ ሓይለ እንደ፣ ስምካ ጸዊዐ ስዒረ እንደ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ። ናይ መጨረሻ ክግስግስ እየ ክንብሎ ኢና። ሃሌሉያ፣ ስሙ ይባረኽ። ክግስግስ፣ ክግስግስ ናብቲ ዘለኻዮ፣ ክልፍቲ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ክልፍቲ ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ እቲ ናተይ መልሲ፣ ኣብኡ እንዲ ዘሎ እቲ ናተይ መልሲ፣ ምስ ተንከፉኻ ሓይሊ ኣሎኒ፣ ከም ዝበርታዕኩ ይፍለጠኒ። ምስ ተንከፉኻ ለውጢ ኣሎኒ፣ ከም ዝሓወኹ ይፍለጠኒ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ድሒነሉ፣ ስምካ ጸዊዐ በርቲዐ፣ ስምካ ጸዊዐ ሓይለኒ፣ ስምካ ጸዊዐ ስዒረኒ፣ ስምካ ጸዊዐ ድሒነኒ፣ ስምካ ጸዊዐ በርቲዐኒ፣ ስምካ ጸዊዐ ሓይለኒ፣ ስምካ ጸዊዐ ስዒረኒ። ኢየሱስ፣ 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 ኢየሱስ። ሃሌሉያ። ስሙ ይባረኽ የሱስ። Thank you, Lord. Hallelujah. Thank you, Hallelujah. ሃሌሉያ። ከምዚ ዝበለ ኣምላኽ ስለ ዘለና ሓንሳብ ክብሪ ሃብዎ። ሃሌሉያ። ነዚ ጎይታ እዚ እግዚኣብሔር ስሙ ዝተባረኸ ይኹን። ንሕና ብጎይታ ንስዕር ህዝቢ ኢና። ሃሌሉያ። ብኡ ዝተሓረና ናቱ ዝኾንና ህዝቢ እግዚኣብሔር ስሙ ዝተባረኸ። ናትና ዓወት ብኡ በቲ ጎይታ ኢየሱስ እግዚኣብሔር ስሙ ዝተባረኸ ይኹን። ሃሌሉያ። ገና ክንዝምረሉ ኢና ነዚ ጎይታ እዚ። ብኣኻ ኢና ነገራት ንሰግሮ፣ ብኣኻ ኢና ነገራት ንስዕሮ ክንብሎ ኢና። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ኩሉ ግዜ ታሪኽ ምግባር ልማዱ ዝኾነ፣ ተኣምር ምግባር ኣብ ህይወትና ልማዱ ዝኾነ እግዚኣብሔር ሎማዕንቲ ንዕኡ ልዕል ክነብሎ ኢና። ክብሪ ንኣምላኽ ይኹን። ሃሌሉያ። ሰይ ሃሌሉያ። ኩሉ ግዜ ታሪኽ ምስራሕ ልማድካዩ፣ ኩሉ ግዜ ታሪኽ ምስራሕ ልማድካዩ፣ ኩሉ ግዜ ተኣምር ምግባር ልማድካዩ፣ ኩሉ ግዜ ተኣምር ምግባር ልማድካዩ። ኩሉ ግዜ ታሪኽ፣ ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ሃሌሉያ። ተኣምር ዝገብር ኣምላኽ ንሱ ጎይታና እዩ። ሃሌሉያ። ንስኻ ኢኻ ኣብ ጸልማት ብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ መጒትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ንስኻ፣ ንስኻ፣ ንስኻ ኢኻ ኣብ ጸልማት ብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ መጒትካ ዝረታዕካ፣ ንስኻ ኢኻ ብጽድቂ ፈሪድካለይ፣ ንስኻ ኢኻ ደበኽ ዝበልካ ስለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ሃሌሉያ። ንተጻረርትና ዝብትን ኣምላኽ፣ ሃሌሉያ። ቅድሜና ወፂኡ ዝብትን ኣምላኽ፣ ምኽሮም ዝብትን ኣምላኽ ስሙ ይባረኽ። ሃሌሉያ። Yes, Lord. ሃሌሉያ። ታሪኽ ከም ዘይኮነ ሰማዒ እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪኽ ከም ዘይኮነ የርእየዮ፣ ሰማዒ እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ። ሃሌሉያ። ንስኻ ኢኻ ተመሊሱ ኸይትስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ዘጊእካሉ፣ ንቓልካ ዘጊእካሉ፣ ንቓልካ ዘጊእካሉ፣ ንቓልካ ዘጊእካሉ፣ ንቓልካ ዘጊእካሉ፣ ንቓልካ ዘጊእካሉ፣ ንቓልካ ዘጊእካሉ። ንስኻ፣ ንስኻ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ሃሌሉያ። ሎሚ ዝምረልካ፣ ኩሉ ግዜ ዝምረልካ። ሎሚ ዝምረልካ፣ ጽባሕ ዝምረልካ፣ ኩሉ ግዜ ዝምረልካ። ኣይደክምን ዝምረልካ፣ ኣይደክምን ዝምረልካ፣ ኣይደክምን ዝምረልካ፣ ኣይደክምን ዝምረልካ፣ ኣይደክምን ዝምረልካ፣ ኣይደክምን። ኣይትምኖ፣ ኣይትምኖ ኢኻ፣ ኣይትምኖ፣ ኣይትምኖ ኢኻ፣ ኣይትምኖ ኢኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ጠንቆልቲ ፈራሪሱ ብናይ ስምካ ሓይሊ፣ ፈራሪሱ ብናይ ስምካ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ ምኽሪ ጠንቆልቲ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ መዝሙረይ፣ ኣብ ሰፈር ጸላእተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላእተይ ተሰሚዑ ድምፂ ወቓዕታይ፣ ኣብ ሰፈር ጸላእተይ ተሰሚዑ ድምፂ። ኣቤላ ኣምላካ ዝበሉ ክሳዕ ዘምሩ፣ በረኸተይ ኣንጀርቢሩ፣ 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 በረኸተይ ኣንጀርቢሩ። ሃሌሉያ። ናይ መወዳእታ ሎሚ ክዝምረልካ ክንብሎ ኢና። ሃሌሉያ። ክዝምረልካ ጽባሕ፣ ክዝምረልካ፣ ኩሉ ግዜ ዝምረልካ። ሎሚ ክዝምረልካ፣ ጽባሕ ክዝምረልካ፣ ኩሉ ግዜ ዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትምኖን ኢኻ ኣይትጽገም፣ ኣይትምኖን ኢኻ ኣይትጽገም፣ ኣይትምኖን ኢኻ። ስምዐይ ህይወተዩ ምምላኽ ንዓኻ፣ ስምዐይ። ጸላእተይ ተሰቢሩ። ድምፂ ወቓዕታ ጸላእተይ ተሰቢሩ። ሰይ! ሃሌሉያ! ኢየሱስ ስሙ ይባረክ። ሃሌሉያ! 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 ክብሪ ነዚ ኣምላኽ እዚ። ሃሌሉያ! እግዚኣብሔር ስሙ ይባረክ። ሓንሳብ ነዚ ኣምላኽ እዚ ክብሪ ክንህቦ ኢና። ጎይታ ይባረክ። ሃሌሉያ። ስም እግዚኣብሔር ዝተባረኸ ይኹን። ሕጂ ድማ ካብዚ ህላውነት ከይወፃና ከለና ምእንቲ ሃገርናን ምእንቲ ህዝብናን ርእስና ድንን ኣቢልና ንጸሊ። ሃሌሉያ። ቅዱስ ዝኾንካ እግዚኣብሔር ኣምላኽ፣ ኣምላኽ ኣቦ፣ በዛ ሰዓት እዚኣ ህላውነትካ ኣብ ማእከልና እናተኣመንና እግዚኣብሔር ንጸዋዕናዮ ንጸለናዮ ጎይታ ትምልስ ኣምላኽ ምዃንካ እናተረዳእና ጎይታ ኣብ ቅድሜኻ ንቐርብ ኣለና። እነሆ እግዚኣብሔር ከም ካህናት ምእንቲ ህዝብና ምእንቲ ሃገርና ኣብ ቅድመኻ ንቐርብ ኣለና ጎይታ። እግዚኣብሔር ኣምላኽ ኣቦ፣ ነገራት እኮ ዘይዕረዩ እንተመሰሉ ጎይታ፣ ንስኻ ግን ማእረምታ ናይ ኩሉ ነገር ኢኻ። ጥዑይ ፍርዲ ትፈርድ ኣምላኽ ንስኻ በይንኻ ኢኻ። ኣምላኽ ንስኻ ጻድቕ ፈራዲ ተባሂልካ ኣለኻ። ጎይታ፣ እዚ ህዝቢ እዚ እግዚኣብሔር ካባኻ ፍጡን ዝኾነ ረድኤት ይደሊ ኣሎ። ጎይታ፣ ብሓቂ ፍጡን ዝኾነ ረድኤት የድልየና ኣሎ ጎይታ። ኣምላኽ ኣቦ፣ ካባኻ ዝኾነ ምንጋፍ ናይ ኣእምሮ የድልየና ኣሎ። ምጥዓይ ናይ ኣተሓሳስባ የድልየና ኣሎ እግዚኣብሔር። ኣምላኸይ፣ ንስኻ ኢኻ ጥበብ ትህብ፣ ኣእምሮ ትህብ። እግዚኣብሔር ኣምላኽ ኣቦ፣ ኩሉ ኣብ ኣእምሮና ዘሎ ጸልማት ገፊፍካ ጎይታ የሱስ፣ ንስኻ በይንኻ ክትከብር ምእንቲ፣ ብርሃንካ ጥራሕ ምእንቲ ክበርህ እግዚኣብሔር ኣምላኽ ኣቦ፣ ኣምላኽ ኣእምሮና ብዘለዎ ክትቅይሮ ንጸሊ ኣለና። ጎይታ የሱስ፣ ኣብ ማእከልና ነንሕድሕድና ምፍልላይ ዝፈጥር ዘበለ ኩሉ ብሽም ወድኻ የሱስ ሎማዓንቲ ኣምላኸይ ሓሳቡ ገና ከይኮነ ከሎ ክብተን ጎይታ፣ ገና ከይኮነ ከሎ እግዚኣብሔር ኩሉ ውዲቱ ኣምላኸይ ኩሉ ናይ ጸልማት ኣሰራርሓ ጎይታ፣ ኩሉ ድግምቲ ዘበለ፣ ኩሉ ጥንቆላ፣ ኩሉ ደም ምፍሳስ ዝፈቱ ዘበለ ብሽም የሱስ ካብ ህዝቢ ኤርትራ ክትኣልዮ ብሽም ወድኻ የሱስ እጸሊ ኣለኹ። እግዚኣብሔር ኣምላኽ ኣቦ፣ ንስኻ ንረድኤት ኣይትድንጉን ኢኻ፣ ፍጡን ኣምላኽ ኢኻ። ኣምላኽ ኣቦ፣ ንረድኤትና። ሃሌሉያ። እግዚኣብሔር ኣምላኽ ኣቦ፣ ሃሌሉያ። ኣሕዋተይ ማለትና ኮይኑ ንጸሊ። ህዝብና እዮም፣ ኣሕዋትና እዮም ዝጣፍኡ ዘለዉ። ሃሌሉያ። ኣምላኽ ጥራሕ እዩ ታሪኽ ዝልውጥ። ኣምላኽ በይኑ እዩ ሰናይ ነገር ዝገብር፣ ጽቡቕ ነገር ዝገብር ኣምላኽ በይኑ እዩ። ጽቡቕ ነገር ክገብረላ፣ ሰናይ ነገር ክገብረላ፣ ወኣምላኽ ኣቦ ብዘለዎ እቲ ህዝቢ ዕረፍቲ ክረክብ እግዚኣብሔር። ኣምላኽ ኣቦ ካብ ኩሉ ናይ ፖለቲካ ሕቶ ወፂኡ እግዚኣብሔር ንወንጌልካ ዝኸውን ግዜ ክረክብ፣ ንወንጌልካ ዝኸውን ኣእምሮ ክረክብ ብሽም የሱስ ዝኣሰሮ ዘበለ ብጎይታ ብኢየሱስ ክርስቶስ ስም ዝተፈትሐ ይኹን ሎማዓንቲ። እግዚኣብሔር ብዘይጠቅም ሓሳብ ዝተኣስረ ዘበለ ኣእምሮ ብሽም የሱስ ጎይታ። ኣምላኽ ኣቦ ንሕና ነቲ ናይ ሰማይ ክንሓስብ ጎይታ፣ ነቲ ናይ ሰማይ ክንርኢ እግዚኣብሔር፣ ብፍቕሪ ድማ ኣብዚ ምድሪ እዚ ክንነብር እግዚኣብሔር ክትረድኣና ወኣምላኽ ኣቦ ንጽሊ ኣለና። እግዚኣብሔር ኣምላኽ ኣቦ፣ ንዕቤትካ ኢልካ ስለ ትገብሮ እግዚኣብሔር፣ ንኽብርኻ ኢልካ ስለ ትገብሮ ኣምላኽ ብሓቂ ካብ ዘመናት ካብ ጥንቲ እግዚኣብሔር ኣምላኽ ኣቦ ሰሚዕናዮን ርኢናዮን ኢና ጎይታ። ታሪኽ ኣይኮንካን ንስኻ። ንህዝቢ ዕረፍቲ እናሃብካ፣ ሰላም እናሃብካ ክሳብ እዛ ሰዓት እዚኣ እግዚኣብሔር ትረድእ ዘለኻ ኣምላኽ ኢኻ። ኣምላኸይ ሎሚ ፍጡን ረድኤት ንስኻ ስለ ትኸውን ንባርኸካ። ኣምላኽ ብዘለዎ ኩሉ ህዝቢ ኣብ ሓደ ስለ ዝሰምር ጎይታ፣ ኣብ ሓደ ስለ ዝቐውም እግዚኣብሔር፣ ንፍቕርን ንሓድነትን እግዚኣብሔር ኣምላኽ ኣቦ ስለ ዝጽዕት ነመስግነካ ኣለና። ኣምላኽ ኣቦ ከም ቀደም እግዚኣብሔር ታሪኽ ምልዋጥ ናትካ እሞ ታሪኽ ኤርትራ፣ ታሪኽ ህዝቢ ኤርትራ ተለዊጡ ስለ ንሪኦ ድማ ክብሪ ኩሉ ንዓኻ ይኹን። ብተፍቅሮ ወድኻ የሱስ ኣሜን። ከመይ ቀኒኹም ህዝቢ ኣምላኽ? ሰናይ። እምበኣር ቅድሚ ሰሙናዊ ፕሮግራማትና ምጅማርና ኣብ ማእከልና ኣጋይሽ ተለኹም ክንላለየኩም ልማድ ናይዚ ማሕበር ስለ ዝኾነ ዌልካም ክንብለኩም ሽምኩም ከተላሊና። ኣጋይሽ የብልናን። ሕራይ እምበኣር፣ እንታይ ክሓስብ ጸኒሕና ዘመርና ከለና ሲ እስራኤላውያን ኣብቲ ጸልመቶም ግዜ ብቕድሚኦም ባሕሪ ኤርትራ ነይሩ። ክወፁ ከለዉ ተስፋ ረኺቦም እዮም እኮ ወፂና እዮም ኢሎም። ብቕድሚኦም ግን ባሕሪ ኤርትራ ነይሩ። ብድሕሪኦም ከዓኒ ፈርዖን ምስ ሰራዊቱ ነይሩ። ምድሓን የለን። በቃ ንድሕሪት ተመሊሶም ንሶም እዮም፣ ንቕድሚት ተኸይዶም ጥፍኣት እዩ፣ ኩሉ ጥፍኣት እዩ። ግን እግዚኣብሔር ኣብ ማእከል ጸበባ መፍትሒ ኣለዎ። ኣሜን። እንታይ ኢሉ ዳዊት ክዝምር ሙሴ ኣብታ መዝሙር ክጽሕፋ ከሎ እታ ቃል ብጣዕሚ ከም ዓረር ኢሉ ኣብ ማእከል ባሕሪ ኣጽሓልካዮም ኢሉ። ኣሜን። ጸላእትና ብኩሉ ክኸቡና ከለዉ፣ ነገራትና ክሽግረና ከሎ ከም ዓረር ኢሉ ከም ዘይትስእ በቃ ከም ዘይወፅእ ገይሩ ዘስጥም ኣምላኽ ኣሎ። ስሙ ይባረኽ። እምበኣር፣ ማንዴ እዩ ዝጅምር ፕሮግራማትና፣ ሰዓት 7 ዝጅምር ናይ ቃል ኣምላኽ ናይ ጸሎት ብመንእሰያት ዝካየድ ግዜ ኣለና። ሰዓት 7 ጀሚሩ ክሳብ ሰዓት 10 ይጸንሕ። ቀጺሉ ረቡዕ ድማ ንወንጌል ዝነቕሑ፣ ምእንቲ ወንጌል ዝጽልዩ፣ ምእንቲ ህዝቢ ኣምላኽ ዝጽልዩ፣ ምእንቲ ኩሉ ነገር ዝነቕሑ ኣለዉ። ሰዓት 6 ኣብዚ ቤተ ክርስቲያን ይእከቡ። ጸልዮም ድማ ንከተማ ካልጋሪ ይወፁ፣ ንወንጌል ማለት እዩ። ፍራይደይ ከዓኒ ብመንእሰያት ናይ ጴኒኤል ናይ እንግሊሽ ተዛረብቲ ዝካየድ ሰሙናዊ ፕሮግራም ኣሎ። እሱ ኸዓ ኤቭሪ ፍራይደይ ሰዓት 6 እዩ ዝጅምር። እዛ ኔክስት ሰሙን ግና ከምቲ ኩላትና ንፈሊጥናዮ ዘለና ኮንፈረንስ እዩ ክህሉ ማለት እዩ። እዚ ኮንፈረንስ እዚ ነቢ ምስጉን ክመጽእ እዩ። ብምኽንያት ወንጌል ምስፋሕ እዩ ከዓ እቲ ርእስቲ ክኸውን። ፍራይደይ ኣሎ ሰዓት 6፣ ቀዳም ከዓ ሰዓት 5 ኣሎ። ቀጺሉ ከዓ ሰንበት ሰለስተ እብረ ኣሎ ማለት እዩ። ንጎ ሰዓት 9፣ 11 ፈረቓን ካልኣይ እብረ፣ ሳልሳይ እብረ ድማኒ ከምዚ ንሪኦ ዘለና ንመንእሰያት ዝወከለ ሰዓት 5 ድጅምር ማለት እዩ። ናይ ሎም ሰሙን ፍልይ ዝበለ ሓበሬታና ንዕለት 29 ናይዚ ወርሒ እዚ መስከረም ክሳብ ኦክቶበር 1 ዕለት 1 ማለት እዩ ንሰለስተ መዓልቲ ናይ ካምፒን ፕሮግራም ኣሎ ናይ መንእሰያት ጥራሕ። ካብዚ ከተማ ወፂና ኣዳልዮምልና ኣለዉ። ብዝያዳ ንጹር ዝኾነ ሓበሬታ ኣብ ቫይበር ክጥቀዓልና እዩ። ግን ዕለት 29 መስከረም እዩ ናይዚ ወርሒ እዚ። ምድላዋትና ጸፊፍና ንጽናሕ። ስራሕ ዲና ከነፍቅድ፣ ባጀትና ዲና ክንርኢ፣ ኩሉ ነገር ማለት እዩ። ስድራ ዲና ከነፍቅድ ኣሎ። ድሕሪኡ ድሕሪ እዚ ፕሮግራም እዚ ድማ ብምልእና ሓቢርና ናብ ከተማ ካልጋሪ ክንወፅእ ኢና። ወንጌል ክንምስክር ኢና። ኣብቲ ኣለዋ ወረቐት ታደው ኣለዋልና። በቃ ውሒዱ ተባሂሉስ ሓደ ሰብ ሎማዓንቲ እግዚኣብሔር የገባግበልና። ኣሜን። መወዳእታ ድማ ናይ ሞባእናን ናይ ዕሽርናን ክንከፍል ንደሊ፣ ብካሽ ኮነ ብክሬዲት ደቢት ዝኾነ ትራንስፈር ድደለኹሞ ኣብ ድሕሪት ክትረኽቡና ትኽእሉ ኢኹም። ሕጂ ንቓል ኣምላኽን ንንሆም ሓውናን መድረኽ ክገድፈሉ እየ። ኖማ ጎይታ ይባርኽካ። ናይስ ቱ ሲ ዩ ብሓቂ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ኣሜን። የሱስ ጎይታ እዩ። ሰላም፣ እንኳዕ ብደሓን መጻኹም። ከመይ ቀኒኹም? ደሓን ዶ ቀኒኹም? ክብሪ ንእግዚኣብሔር ይኹን። ብሓደ ቃል ሓቢርና ክንጽሊ ኢና። ክብሪ ንእግዚኣብሔር ይኹን። ናይ እግዚኣብሔር ቃልሲ፣ ዝሓለፈ ሰሙናት ኣብ ውሽጠይ ሓደ ቃል ብጣዕሚ ይመልእ ነይሩ። እሱ ይኮነን ግን ዘካፍለኩም። ናይ እግዚኣብሔር ቃልሲ ከምዚ ኢሉ፣ እግዚኣብሔር ሰናይ እዩ ኢሉ። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ፣ ብመዓልቲ ጸበባ ድማ ከዓ ዕርዲ እዩ ኢሉ። ነቶም ኣብኡ ዝውከሉ ድማ ይፈልጦም ኢሉ። የሱስ ጎይታ እዩ። እግዚኣብሔር እንታይ እዩ? ናይ እግዚኣብሔር ቃል ከም ዝሰምዑ ህዝቢ ግን ኣይመስሉን ዘለኹም ኣብዚ ከባቢ። እግዚኣብሔር እንታይ እዩ ኢለ? እግዚኣብሔር እንታይ እዩ ኢለ? ብመዓልቲ ጸበባ ድማ ዕርዲ እዩ ኢሉ። ሃሌሉያ። ብመዓልቲ ጸበባ ዕርዲ እዩ። እቶም ኣብኡ ዝውከልዎ ድማ ከዓ ይፈልጦም እዩ። ክብሪ ንኣምላኽ ይኹን። ሰብ ኣበይ ከም ዝውከል ካልእ ሰብ ክፈልጦ ከይክእል ይኽእል እዩ። እግዚኣብሔር ግን ኣይፈልጥ እዩ። ንጸሊ ስለ ቃሉ። ሃሌሉያ። ኤላ ፕሮዲያና ማስታ። እግዚኣብሔር ንስኻ ንቓልካ ትልእኽ ኣምላኽ ኢኻ። ሃሌሉያ። ቃሉ ልኢኹ ኣሕወዮም፣ ሎሚ እውን ህያው ዝኾነ ቃል እዩ እግዚኣብሔር። ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ ኣናገፎም። ቃልካ እዩ እግዚኣብሔር። ሎሚ እውን ቃልካ ስልጡን እዩ። ኣሕዋት እስከ ንጸሊ። እግዚኣብሔር እዩ ቃል ዝልእኽ። ሃሌሉያ። ሩማ ክላሮዲያና ማስታ። ሌፕሮዳና ማካዲያላቦሽ። ሎሚ ሓንቲ ቃል ንዓይ ኣላትካ እግዚኣብሔር። ንዓይ ነታ ተዳለወት ነፍሲ እግዚኣብሔር፣ ነታ ትጽበዮ ነፍሲ ሰናይ እዩ ኢልና እግዚኣብሔር ቃል። ነታ ትደልዮ ነፍሲ ንሱ ሰናይ እዩ። ሎሚ በየናይ ጎኒ ኢና ደሊናያ ደልና? በቃ ብቓልካ እግዚኣብሔር ሎሚ ክትመጸኒ ይደሊ ኣለኹ። ብቓልካ ክትመጸኒ ይደሊ ኣለኹ። እቲ ሓለቓ 100 ስልጣን ናይ እግዚኣብሔር ቃል ስለ ዝተረድኦ፣ ስልጣን ናይቲ ድዛረቦ ዘሎ ወዲ ኣምላኽ ስለ ዝተረድኦ፣ ናብ ቤቱ ንኽመጽእ ኣይተጸበየን። ክብሪ ንኣምላኽ ይኹን። ነዚኣ ኣብ እስራኤል ከምዚኣ ዓይነት እምነት ኣይረኣኹን ዘበለቶ ንጎይታ። ስልጣን ናይ ወዲ ኣምላኽ ይፈሊጡ። ስልጣን ናይቲ ናይ እግዚኣብሔር ቃል ተረዲእዎ። ሃሌሉያ። ሎሚ እውን ከምኡ ህያው እቲ ናይ እግዚኣብሔር ቃል። ቃሉ በዓል ስልጣን እዩ። ሃሌሉያ። ቃሉ ዘይበጽሖ፣ ቃሉ ዘይፈትሖ ሓይሊ የለን። ሃሌሉያ። ቃሉ ዘይፈትሖ ቁጻር የለን። ሎም ራድያ ላቦስ። ኣቦ ንጸሊ ኣለና እግዚኣብሔር ኣብ ቅድሜኻ። ቃልካ ህያው እዩ፣ ንስኻ እውን ህያው ኢኻ እግዚኣብሔር። ኣምላኽና ኣምላኽ ህያዋን እምበር ናይ ምዉታን ኣይኮንካን። ጽሑፍ እዩ ኣምላኸይ። ኣምላኽና ናይ ህያዋን ኣምላኽ ኢኻ። ሃሌሉያ። ሎሚ ንጸሊ ኣለና፣ ቃልካ እግዚኣብሔር ክትለቅቕ ንጸሊ ኣለና። ንነፍሲ ወከፍና ዝኸውን ቃል ንስኻ ኣለካ። ንነፍሲ ወከፍና ዝኸውን መኣዲ ከም ትሰራዕ እግዚኣብሔር፣ መኣዲ ቃልካ ሎሚ ክትከፍተልና ንጸሊ ኣለና። ቃልካ ክትከፍት እግዚኣብሔር ብየሱስ ስም። ኣብ ሕግኻ ተኣምራት ክንርኢ የዒንትና ሎሚ ክኸፈት ንጸሊ ኣለና። ንዘመንና ዝልውጥ እግዚኣብሔር፣ ከም ዝመጻናዮ ንኽንከይድ ዘይገብር ቃልካ እግዚኣብሔር፣ ፍጹም ምቕያር ዝኾነ ዝቕይር ቃልካ እግዚኣብሔር። ቃልካ እግዚኣብሔር በዓል ስልጣን እዩ፣ ሎሚ ይለኣኽ ኣብ ነፍሲ ወከፍና። ልቢ ህዝብኻ እግዚኣብሔር ይከፈት ኣምላኸይ። ልቢ ንሊድያ ዝኸፈትካ ኣምላኽ እግዚኣብሔር ድማ ነቲ ጳውሎስ ዝዛረቦ ዝነበረ መታን ከተስተብህል ኣምላኽ ንሊድያ ልባ ከፈተ ተባሂሉ ከም ተጻሕፈ ሎሚ ልብና ክትከፍት ንጸሊ ኣለና። እግዚኣብሔር ንልብና ንኽዓጹ ዝቃወም ዘበለ፣ ሓሳብና ዝሰርቕ ዘበለ፣ ምስትውዓልና ዝሰርቕ ዘበለ ኩሉ ድኻም፣ ድንዛዘ፣ ብዕዛዘ ሎሚ ዝተወቕዐ ይኹን። ኣቦ ብጎይታ ብየሱስ ክርስቶስ ስም ዝተወቕዐ ይኹን። ንቓልካ ዝቃወም ዘበለ ሓይሊ ክመክኽ ይጸሊ ኣለኹ በዛ ሰዓት እዚኣ። ንቓልካ ሬዚስት ዝገብር ሓይሊ ሎሚ ዝወደቐ ክኸውን ይጸሊ ኣለኹ። ኣምላኸይ ንቓልካ ድሰማማዕ ልቢ ግና ይከፈት። ንቓልካ ዝቕበል ዘፍሪ ልቢ ግና ይከፈት። ኣቦይ ብየሱስ ክርስቶስ ስም ምስማዕና ጽቡቕ ዝኾነ ምስማዕ ክኸውን ንጸሊ ኣለና። ኣምላኸይ ንዓይ ንውሉድካ እውን እግዚኣብሔር ከም ቃልካ ክዛረብ ክትረድኣኒ፣ ብኣይ ሓሊፍካ እቲ ዘድሊ ዘበለ ክትዛረቦ ዝደለኻ በዛ ምሸት እዚኣ ክትዛረብ እግዚኣብሔር ክትረድኣኒ ይጸሊ ኣለኹ። ኣምላኸይ ስጋን ደምን ጸጥ ይበል፣ ንስኻ ግና ተዛረብ። ኣብ መንጎና ተመላለስ ኣምላኸይ። እዚ ክትገብር እግዚኣብሔር ጻድቕ ስለ ዝኾንካ፣ ህያው ስለ ዝኾንካ መስግነካ ኣለኹ። ክብሪ ንስምካ ይኹን። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣብ ማእኸልኩም እግዚኣብሔር ነዚ ዕድል እዚ ስለ ዝሃበኒ እግዚኣብሔር ኣዝየ ዘመስግኖ። ክብሪ ንኣምላኽ ይኹን። ምኽንያቱ ናይ እግዚኣብሔር ቃል ክንዛረብ ካብ እግዚኣብሔር ምሕረት ተደይ ኮይኑ ማንም ዝግብኣና ሰባት ኣይኮናን። ከምኡ ኢሉ ናይ እግዚኣብሔር ቃል፣ ማንም ብግብሩ ዝምክሓሉ ነገርሲ የለን። ኩሉ ብናይ እግዚኣብሔር ጸጋን ናይ እግዚኣብሔር ምሕረትን እዩ። ስለዚ ሎሚ ኣብ ውሽጠይ ዝመልአ ቃል፣ ኢንፋክት ካብ ወርሒ ንላዕሊ ገይሩ ደሎ፣ ግን ሎሚ ሼር ንኽገብረኩም ባህ ዝበለኒ፣ እቲ ዝጸውዓና ኣምላኽ ዓቢ እዩ ብዝብል ኣርእስቲ እዩ። እቲ ዝጸውዓና ኣምላኽ ዓቢ እዩ። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። እቲ ዝጸውዓና ኣምላኽ ዓብዪ እዩ። ናይ እግዚኣብሔር ቃል ቅድሚ ሓደ ሓሳብ ወይ ድማ እቲ ዘሎ ሓሳባት ቅድሚ ምዝራብና፣ እቲ ብዛዕባ ምጽዋዕ ወይ ከዓ እቲ ጽዋዕ ዝበሃል ሲ ንእሽትለይ ትንክፍ ኣቢለ ክሓልፍ ደሊ። ክብሪ ንኣምላኽ ይኹን። እግዚኣብሔር ይጽውዕ ኣምላኽ እዩ። ክብሪ ንኣምላኽ ይኹን። እግዚኣብሔር ዝጽውዕ ኣምላኽ እዩ። ዝጽውዕ ኣምላኽ ጥራይ ዘይኮነ ዝጽውዕ ዓቢ ኣምላኽ እዩ። የሱስ ጎይታ እዩ። ዝጽውዕ ዓቢ ኣምላኽ ጥራይ ዘይኮነ ዝፍጽም ዓቢ ኣምላኽ ድማ እዩ። ክብሪ ንኣምላኽ ይኹን። ክሓስብ ከለኹ ብዛዕባ ናይ እግዚኣብሔር ጽውዓ ብጣዕሚ እዩ ዝገርመኒ። ድሓር ወሪድና ነቲ ሓሳባት ብዝርዝር ክንሪኦ ኢና፣ ኣምላኽ ከም ዝረድኣና። ግና እቲ ናይ እግዚኣብሔር ጽውዓ ቅድሚ ምሕሳብና ወይ ድማ ከዓ ቅድሚ ምዝራብና ብዛዕባኡ፣ እግዚኣብሔር ሲ ንምንታይ እዩ ጸዊዕና? ክጅመር እንከሎ ናይ እግዚኣብሔር ፍቓድ ወይ ድማ ከዓ ናይ እግዚኣብሔር ጻውዒት ናይ እግዚኣብሔር ፍቓድ እዩ። እግዚኣብሔር ሲ ክጽውዓና ከሎ ፍቓዱ እዩ ድማ። ንነፍሲ ወከፍና ዝጸውዓና መንገዲ፣ ንኣብነት ኣብ ኢሳያስ ምዕራፍ 45 ብኡ በቲ ቃል እቲ ክንጅምር ኢና እሞ ካብኡ ድማ ከዓ ክንጽሊ ኢና። ምዕራፍ 45 ካብ ፍቕዲ 5 ከምዚ ኢሉ፣ እግዚኣብሔር ኣነ እየ፣ ካልእ የልቦን፣ ብጀካይ ኣምላኽ የልቦን፣ ካብ ምብራቕ ጸሓይ ክሳዕ ምዕራብ ብጀካይ ካልእ ኣምላኽ ከም ዘየልቦ ምእንቲ ክፈልጡስ ከይፈለጥካኒ እኳ ኣዕጠቕኩኻ። ኣነ እግዚኣብሔር እየ፣ ካልእ እውን ከቶ የልቦን። ብርሃን እገብር፣ ጸልማት ከኣ እፈጥር፣ ደሓን እገብር፣ መዓት ድማ ይፈጥር። እዚ ኩሉ ዝገብር ኣነ እግዚኣብሔር እየ። እታ ቀዳመይቲ ሓሳብ ክንሪኣ ዝደለኹ፣ ቅድሚ ናይ ምጽዋዕና ነገር ምሕሳብና ሲ፣ እቲ ጸዋዒና ክንፈልጦስ ኣገዳሲ እዩ። እቲ ንዓይን ንዓኹምን ዝጸውዓና ሓደ መራሒ ሃገር፣ ሓደ መራሒ ኮሚኒቲ ወይ ሓደ መራሒ ናይ ሓደ ትካል ኣይኮነን። እንኳዕ ኣይኮነ፣ ክብሪ ንእግዚኣብሔር ይኹን። ከምኡ ተዝኸውን ነይሩ ኣብ ሓደ ቦታ ምተረፍና፣ ህይወት እውን ኣይምሃለወናን። እቲ ዝጸውዓና ግን ንሰማይን ንምድርን ዝፈጠረ ኣምላኽ እዩ። ንሰማይ ብዘይ ዓንዲ ጠጠው ዘበለ ኢሉ ምሽ? ንሱ ምስ በለ ሓደ እኳ ክቃወሞ ዘይክእል። ንሱ በለ ኮነ ድማ ዝኾነሉ። ክብሪ ንእግዚኣብሔር ይኹን። በቃ እቲ ኣምላኽና ሲ ዝተዛረቦ ዝኾነሉ ኣምላኽ እዩ። ይኸውን ዶ ይኸውን እንዳበለ ኣይኮነን ዝዛረብ ኣምላኽና። ክብሪ ንእግዚኣብሔር ይኹን። ስለዚ ኣምላኽና ሲ መን ምዃኑ ምፍላጥ ሲ ኣገዳሲ እዩ። ካብቲ ዝጸውዓካ ወይ ድማ ካብ ጻውዒትካ ምፍላጥካ ኣቐዲሙ ነቲ ኣምላኽካ ምፍላጥ ሲ ኣገዳሲ እዩ። ስለዚ እዩ እግዚኣብሔር ንቂሮስ፣ ነቲ ንጉስ ቂሮስ ንእግዚኣብሔር ደይፈልጦ ዝነበረ፣ እግዚኣብሔር ከምዚ ኢሉ ተዛሪቦ። ልዕል ኢልና ተሪእናዮ እቲ ሓሳብ ብጣዕሚ እዩ ዝገርመኒ። ኩሉ ግዜ ዘገርመኒ ናይ እግዚኣብሔር ዓብይነት ዝርእየሉ ምዕራፍ ኢለ ኸኣ ይኣምን። ኣነ ብዝጸዋዕኩኻ እንታይ ኢልዎ? ካብ ፍቕዲ 2 ጀሚረ ከንብበልኩም እየ፣ ወይ ድማ ካብ ፍቕዲ 1 ደሓን ክርድኣና። እግዚኣብሔር ነቲ ቅቡኡ ንቂሮስ ህዝብታት ኣብ ቅድሚኡ ዝግዝኣሉ፣ ሕቖ ነገስታት ከኣ ክፈትሕ፣ ደጌታት ከይዕጸዎ ድማ ማዕጹ ኣብ ቅድሚኡ ምእንቲ ከርሕወሉ ኢሉ ብየማነይቲ ኢዱ ዝሓዝክዎ ከምዚ ይብል ኣሎ። ኣነ ቀቅድሜኻ ክኸይድ፣ ንድንኩር ከኣ ሰጥ ከብሎ፣ ንማዕጹ ኣስራዚ ሓሸምሸም ከብሎ፣ ንመሸጎሪ ሓጺን ድማ ክሰባብሮ እየ። ኣነ ብስምካ ዝጸዋዕኩኻ እግዚኣብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማትን ኣብ ስውር እተሓብአ ሃብትን ክህበካ እየ ኢልዎ። የሱስ ጎይታ እዩ። የሱስ ጎይታ እዩ። እዚ ቃል ሎሚ እውን ህያው እዩ ኣባና። ንቂሮስ ነቲ ንኣምላኽ ዘይፈልጥ ዝነበረ እግዚኣብሔር በቲ ሉዓላዊ ስልጣኑ ክጥቀመሉ ቃሉ ካብ ለኣኸሉ። ነቲ ንእግዚኣብሔር ዘይፈልጦ ዝነበረ ንጉስሲ ኣነ መዝገብ ጥበብ ንኽትከፍት ኢልዎ። ኣብ ፍቕዲ 3 ከምኡ፣ ኣብ ፍቕዲ 3 ዘሎ ሓሳብ እሱ ኢልዎ። መዝገብ ጸልማትን ኣብ ስውር እተሓብአ ሃብቲ ክህበካ እየ። ኣብ ስውር ዝተሓብአ ሃብቲ ይኹን መዝገብ ጸልማት ብዘይካ እግዚኣብሔር ማንም ክኸፍቶ ኣይክእልን። ማንም ክረኽቦ ኣይክእልን። Thank you። ኣላህ ባርክ። እግዚኣብሔር ግን ሉዓላዊ ኣምላኽ ስለ ዝኾነ፣ ካልእ ሓቂ ኣሎ ዘገርመኒ። እግዚኣብሔር ጥራይ እዩ ካብ ዘመናት ክሳብ ዘመናት ወይ ድማ ከዓ ካብ ዘለኣለም ክሳብ ዘለኣለም ኣነ እየ ኢሉ ዝውድእ። ኣነ እየ ኢሎም ጀሚሮም ኣብ መንጎ ዘቋረጹ ብጣዕሚ ብዙሓት እዮም። ኣነ እየ ክብሉ ትብዓት ዘይብሎም፣ ናይ ሓጢኣት ኩነኔ፣ ናይ ብዙሕ ነገር ውድቀት፣ ሓሶት፣ ዓመፅ፣ ስርቂ ዘለዎም ብዙሓት እዮም። እግዚኣብሔር ግና ጻድቕ ኣምላኽ፣ እግዚኣብሔር ግና ምምልላስ ጽላሎት ዘይብሉ ኣቦ ብርሃናት ዝኾነ ኣምላኽ። ኣብኡ ሲ ጽላሎት የለን። ክብሪ ንኣምላኽ ይኹን። ናይ ብርሃን ኣምላኽ እዩ። ንሱ እኳ ንባዕሉስ ብርሃን እዩ። ክብሪ ንኣምላኽ። ስለዚ ኣነ እየ ዝበለ ኣምላኽ ፉል ኣውቶሪቲ ዘለዎ ኣምላኽ ስለ ዝኾነ፣ ሙሉእ በዓል ስልጣን ዝኾነ፣ ሙሉእ ስልጣን ዝተዋህቦ፣ በቃ የሱስ ጎይታ እዩ። ቀጺሉ ኣብ ኢሳያስ 48 ኣብ ፍቕዲ 12 ከምዚ ኢልዎ ንእስራኤል፣ ኣታ ያዕቆብ ንስኻ እውን ጸዋዕኩኻ እስራኤል፣ ስምዓኒ። ንሱ ኣነ እየ፣ ቀዳማይ ኣነ እየ፣ ዳሕራይ እውን ኣነ እየ። ኣታ ያዕቆብ፣ ንስኻ ዝጸዋዕኩኻ እስራኤል፣ ስምዓኒ፣ ንሱ ኣነ እየ፣ ቀዳማይ ኣነ እየ፣ ዳሕራይ እውን ኣነ እየ ኢልዎ። እግዚኣብሔር ንህዝቡ ክጽውዕ እንከሎ ከምዚ ገይሩ እዩ ዝጽውዕ ኣሕዋተይ። መንነት ናይ እግዚኣብሔር ኢና ንሪኦ እዚ። እግዚኣብሔር ክጽውዕ ከሎሲ ንኻልእ ሰብ ምትእምማንስ ኣየድልዮን። ብርእሱ እግዚኣብሔር ነቲ ዝጸውዓና ጻውዒት ክገብሮ ኣብ ህይወትና፣ ነቲ ዝተዛረበና ተስፋ ኣብ ህይወትና ክፍጽሞ በይኑ እግዚኣብሔር እኹል እዩ። ልዕሉ እኹል ከማን። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ኣምላኽና በቃ ከምዚ ዓይነት ኣምላኽ እዩ። ከምኡ ዳዊት ነተን ሓሳባት ከትሕዘኩም ስለ ዝደለኹ እየ። ኣብ መዝሙር ዳዊት 145 ከምኡ ኢሉ ዳዊት ኣብ ፍቕዲ 3፣ እግዚኣብሔር ዓቢ እዩ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ ኢሉ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽና ክንድዚ ዝምዕባዩ ኣምላኽ ካብ ኮነ፣ እቲ ዝተጸዋዕናሉ ጽዋዓ ሽዑ እዩ ትርጉም ዝርዳኣና። መጀመርታስ መን እዩ ዝልእኸካ? ካብ መን ኢኻ ተላኢኽካ? ሙሴ ንህዝቢ ከይዱ ንኽዛረብ ወይ ድማ ንእስራኤል ከይዱ ሓርነት ንኸውፅኦ እግዚኣብሔር ምስ ለኣኾ፣ መን ልኢኹኒ ክብሎም ኢሉ። ምሽ በቃ ክሩሻል ዝኾነት ሕቶ እያ፣ ዓባይ ሕቶ እያ። መን ልኢኹኒ ክብሎም? ምኽንያቱ እቲ ልኡኽ መን ከም ዝለኣኾ እንድሕር ዘይፈልጥ ኮይኑን መን ከም ዝለኣኾ ክዛረብ ዘይክእል እንድሕር ኮይኑ፣ እቲ ዝዛረቦ ዘበለ ተጽዕኖ ኣይምጽእን እዩ። እቲ ዝዛረቦ ዘበለ ተኣማንነት ኣይረክብን እዩ። ጳውሎስ ወላ ክጽሕፍ እንከሎ እተን ጽሑፋቱ፣ ኣነ እዚኤን ብኢደይ ዝጸሓፍክወን የብሎም ነይሩ። ሰላምትኡ ፍሉጥ እዩ ነይሩ ኣብ ማሕበር ከንብብሉ ከለዉ። ንምንታይ? ንጳውሎስ ዝፈልጡ ሰባት መልእኽቱ ድማ ከኣ ይፈልጥዎ እዮም። ሶ ነቲ ዝለኣኸና ኣምላኽ ወይ ድማ ነቲ ዝለኣኸና ዋና ክንፈልጥ እንከለና፣ እቲ ንዛረቦ መልእኽቲ ኣስላጥነት ክህልዎ ብግዲ እዩ። እቲ ንጽውዖ ወይ ድማ ከኣ እቲ ንዓዮ ዕዮ ፈሊጥና፣ እቲ ንዛረቦ ድማ ከኣ ተጽዕኖ ከምጽእ ዝኽእል መልእኽቲ ክህልዎ ዝኽእል እቲ ዝለኣኸና ምስ ንፈልጦ እዩ። ስለዚ እግዚኣብሔር ክልእኽ እንከሎ ነቲ ጽዋዓና ብምፍላጥ እዩ። ንነፍሲ ወከፍና እግዚኣብሔር ዝጸውዓና ኣጸዋውዓሲ ኣሎ እዩ። እንታይ እዩ? እቲ ናይ እግዚኣብሔር ጽውዓ ክጅመር እንከሎ ኣዝዩ ብዙሕ እዩ። ዝተፈላለየ ጽውዓ ኣለና ነፍሲ ወከፍና። ክጅመር እንከሎ እግዚኣብሔር ክጽውዕ እንከሎ እቲ ቀዳማይ ዕዮ ስለ ዘለዎ እዩ። ሓቂ ዶ? ክብሪ ንኣምላኽ ይኹን። እግዚኣብሔር ዕዮ ኣለዎ። ክጽውዓና ከሎ ካብ መንግስቱ ዝዕየ ዕዮ ስለ ዘለዎ እዩ። እቶም ዓየይቲ ሒደት እዮም፣ እቲ ዕዮ ግና ኩሉ ግዜ ብዙሕ እዩ። ኣገልገልቲ ኩሉ ግዜ ኣብ ዝኾነ ማሕበር ውሑዳት እዮም፣ እቲ ዕዮ ግና ኣዝዩ ብዙሕ እዩ። ንምንታይ? እግዚኣብሔር ናይ ዕዮ ኣምላኽ እዩ፣ ናይ ዕዮ ሕጽረት የብሉን። እንታይ ደኣ? ናይቶም ነቲ ዘለዎም ጻውዒት ፈሊጦም ነቲ ዕዮ ዝኸዱ ግና ሕጽረት ኣሎ። የሱስ ጎይታ እዩ። ስለዚ እቲ ዕዮ ድማ ከኣ ዝተፈላለየ ዕዮ እዩ፣ ኩላህና ከም እንሰማምዓሉ። ግድነት ኣይኮናን፣ ብዙሕ ግዜ እንዘራረበሉ ነገር ኣሎ። ግድነት ኣይኮነን ሓደ ሰብ መዘማሪ ጥራይ ኮይኑ ንክጽዋዕ። ግድነት ኣይኮነን ሰባኺ ኮይኑ ክጽዋዕ። ግድነት ኣይኮነን ዲያቆን ኮይኑ ክጽዋዕ። እግዚኣብሔር ኣብ ስፍራና ብዝተፈላለየ ዝመልክዑ ዝጽውዕ ኣምላኽ እዩ። በቃ ኣብቲ ዘለናዮ ስፍራ ዝጽውዕ ኣምላኽ እዩ። ምኽንያቱ ኣብቲ ዘለናዮ እግዚኣብሔር ክጥቀመልና ስለ ዝደሊ። ኩሉ ግዜ ከምዚ ኣብ ቤት እግዚኣብሔር ከገልግሉ ከለዉ ወይ ድማ ኣብ ቤት እግዚኣብሔር በተን ውህበታት ሓሙሽተ ኦፊሳት ዘለዋ ብሃዋርያነት ድዩ ብነቢይነት ድዩ ብወንጌላውነት ብጓሶት ጥራይ ዝጥቀም ይመስለና እዩ እግዚኣብሔር፣ ሓንሳእ ንሓጽሮ ኢና። ነገር ግን እግዚኣብሔር ሲ ሉዓላዊ ኣምላኽ እዩ። ክንጅምር እንከለና እንታይ ኢለና? በዓል ስልጣን እዩ እግዚኣብሔር። ኣነ እየ ዝበለ ኣምላኽ እዩ። ኣውቶሪቲ ዘለዎ ኣምላኽ እዩ። ድላዩ ክገብር ሙሉእ ሓይሊ ዘለዎ በዓል ስልጣን እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር እቲ ደሴም እግዚኣብሔር ብበዓል ጳውሎስ ብበዓል ጴጥሮስ ዝተጠቀመ ኣምላኽ ብዮሴፍ በዓል ኣርማትያስ ሕቡእ ሕፉር ወደ መዝሙር ድማ ከዓ ተጠቂሙ እግዚኣብሔር። ብዙሕ ግዜ ምሽ ንርስዖም ኢና። ግን እግዚኣብሔር ንዮሴፍ ዝበሃል በዓል ኣርማትያስ ኣብቲ ናይ ጲላጦስ ዝነበረ ኦፊስ ወይ ድማ ኣብቲ ደሓን ካቢነ በሎ ኣብኡ ስፍራ ከም ዝህልዎ እሞ ነታ ንጎይታ ዝተዳለወት መሬት ወይ ድማ ንጎይታ ዝተዳለወት መቃብር ንክቕበረላ እግዚኣብሔር ፖዚሽን ዝገበሮ ሰብ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እቲ ናይ ዕዮና ወይ ድማ እቲ ናይ ጻውዒትና ነገር እናዓዮ ስለ ዘለዎ እግዚኣብሔር ዝጽውዓና፣ እቲ እናዓዮ ነገር ድማ ከዓ ኣብ ነፍሲ ወከፍና ዝተፈላለየ እዩ፣ ብዙሕነት ዘለዎ እዩ። ዕዮ ናይ እግዚኣብሔር ካብ ብዙሕነቱ ዝተለዓለ ኮፒ ኣይግበርን። በቃ ኣነ ኣነ እየ፣ ንዓየ እየ ዝመስል። ክብሪ ንእግዚኣብሔር ይኹን። ጎይታ ንርእሰይ ክመስል ዳ ይፈጢርኒ እምበር ንኻልእ ክመስል ኣይፈጠረንን። የሱስ ጎይታ እዩ። ምኽንያቱ ነፍሲ ወከፍና ብምስልን ኣርኣያን ብመልክዕን ብምስልን ናይ እግዚኣብሔር ዝተፈጠርና ሰባት ኢና። ስለዚ ኢሜጅ ኤንድ ላይክነስ ናይ እግዚኣብሔር ዘለና ሰባት ካብ ኮንና፣ እግዚኣብሔር ድማ ከዓ ኮፒ ማሽን ኣይኮነን፣ ሓደ ዓይነት ፕሪንት ድገብር። ኦፍ ኮርስ ሓቂ እዩ፣ ሓደ ዓይነት ናይ ክርስቶስ ማንነት ኣብ ህይወትና ኣሎ እዩ። ሓደ ዓይነት መንፈስ ተዋሂብና ኢና። ክብሪ ንኣምላኽ ይኹን። ሓደ ኢየሱስ ኣብ ውሽጥና ነጊሱ እዩ። ክብሪ ንኣምላኽ ይኹን። ነገር ግን እቲ ንዓየሉ ዕዮ ዝተፈላለየ እዩ። የሱስ ጎይታ እዩ። ስለዚ እቲ ዕዮ ብዙሕ እዩ። ሳልሳይ፣ እቲ ዕዮ ድማ ከዓ ንኽብሪ ስሙ እዩ። ክብሪ ንእግዚኣብሔር ይኹን። ተፃወትቲ ሲ መብዛሕትናስ ኩዕሶ ንፈልጥ፣ ገሌና ኩዕሶ ንፃወት ነበርና፣ ገለ ኢና። ስለዚ ተፃወትቲ ክፃወቱ ከለዉ፣ ብሕልፊ ከዓ ናይ ሃገሮም ወኪሎም ክፃወቱ ከለዉ፣ ሓደ እኳ ጎል እንተእተወ፣ ነገር ግን እቶም ደቂ ጋንቱ ምስኡ ተኣኪቦም እዮም ቺር ድገብሩ። ደፀውዖ፣ ብሕልፊ ድማ ከዓ ኣብ ናይ ሃገር፣ ኣብ ናይ ክለባት እዩ ውልቀ ተፈላጥነት ወይ ድማ ከዓ ብውልቂ ከምዚ ገይሩ፣ ከምዚ ገይረ ኢሉ ብዙሕ ነገር ክዛረብ ድፍትን ደኣ እምበር፣ ብሃገር ክኸውን እንከሎ ብምልኦም እዮም ዝድነቑ። እንታይ እየ ክትሕዘኩም ደልየ? ኣብ መንግስቲ ኣምላኽ ድማ ከዓ እቲ ንዓዮ ዕዮ ዘበለ ብምልኡ ኣነ ዝበሃል ፓርትሲ የብሉን። ክጅመር እንከሎ ንሕና ብክርስቶስ የሱስ ዳግም ምስ ተወለድና፣ እቲ ኣነ ዝበሃል ፓርቲ ጠፊኡ ሲ ንሱ ዝበሃል ፓርቲ ተሲኡ። የሱስ ጎይታ እዩ። ምኽንያቱ ክርስቶስ ኣብ ክንዳና ሞይቱ እዩ እሞ ኢሉ። ገና ሓጥኣን እንከለና፣ ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ንዓና ዘለዋ ፍቕሩ በዚ የርእየና። ስለዚ ኣምላኽ ብክርስቶስ፣ ኣሜን፣ ክርስቶስ ኣብ ክንዳና ካብ ሞተ፣ ንሕና ድማ ከዓ ተሲእና ንዕኡ ንነብር ኢና ካብ በልና፣ ኣነ እየ፣ ኣነ ከምዚ ዝበሃል ነገር የለን። እንድሕር ኢልና ከዓ ንርእስና ኢና ንጥብር ዘለና። እግዚኣብሔር ኣይጥበርን ኢሉ ናይ እግዚኣብሔር ቃል። ምሽ? እግዚኣብሔር ኣይጥበርን። ኣሕዋተይ፣ እቲ ሰብ ዝዘርኦ ሲ ንሱስ ክዓጽዶ እዩ ብግዚኡ ኢሉ። እንተ ዘይተሃከየና፣ እንተ ዘይሰልከየና ብግዚኡ ክንዓጽዶ ኢና ኢሉ። ስለዚ ንገብሮ ዘበለ ብምሉኡ፣ እቲ ንዓዮ ዘበለ ዕዮ ብምሉኡ፣ እንተ ሰበኽና፣ እንተ ተዛረብና፣ እንተ ዘመርና፣ ወንጌል ተነገርና፣ ነፍሳት ተመጹ፣ ምድሓን ተኾነ፣ ፈውሲ እንተኾነ፣ ተኣምራት ተኾነ፣ መልእኽቲ ተመጸ፣ ሓደ ስም እዩ ዝኸብር፣ የሱስ። ክብሪ ንእግዚኣብሔር ይኹን። ናይ እግዚኣብሔር ስም እዩ። ክብሪ ንኣምላኽ ይኹን። ናይ እግዚኣብሔር ስም ተኸበረ ኢኻ ኣብ ህይወትና ድጽብቕ። በቃ መኣዛ ዝህልወና፣ ህይወትና ዝቕጽል፣ ኣገልግሎትና ዝቕጽል፣ ናብራና ዝጽብቕ በቃ። ምኽንያቱ የለናን እያ፣ በቃ ሞይትና ተሲእና ኢሉ ናይ እግዚኣብሔር ቃል። ሕጂ ብዙሕ ግዜ ደሸግረና ንኹላህና፣ ካብ ርእሰይ ጀሚርና ህያው ክንኸውን ስለ ንፍትን። እምበኣርከስ ሞይትኩም ምስ ክርስቶስ ድማ ከዓ ተንሲእኩም እንድሕር ሃሊኹም ሲ ኢሉ ምሽ ቆሎሴ። ስለዚ ነቲ ኣብ ሰማይ ዘሎ ነገር ሕሰቡ ኢሉ። ስለዚ ሞይተ እየ፣ ሙማት እዩ ዝጅመር መጀመርያ። ሶ ደይሊ እዩ። ሞይትና ኢና፣ ሞይትካ ኢኻ። ሕጂ ፔንፉል እያ። ብዙሕ ግዜ እቲ ንነብሮ ህይወትና በቃ ከም ዘለና፣ ኤግዚስት ከም ንገብር ዘለና ከነርኢ እንዲና ብዙሕ ነገር ላዕልን ታሕትን ንብል። ጽቡቕ ነገር እዩ። እሱ ይኮናን ሕማቕ ድብል ኣለና። ነገር ግን እቲ ብምሉኡ ንሱ ዝኾነ ንክኸውን ዝገበሮ ኣምላኽ ደኣ እምበር ንሕና ኣይኮናን። እቲ ዝገበሮ ድማ ከዓ እግዚኣብሔር ንኽብሪ ስሙ እዩ። ንኽብሪ ስሙ ስለ ዝጥንቀቕ፣ ንኽብሪ ስሙ ስለ ዝደሊ እግዚኣብሔር ነቲ ነገር እቲ ኣብ ህይወትና ዝገብሮ። ስለዚ እግዚኣብሔር ዝጽውዕ ዕዮ ስለ ዘለዎ እዩ። እቲ ዕዮ ድማ ከዓ ንኽብሪ ስሙ እዩ። እቲ ዕዮ ድማ ከዓ ንእሽተይን ዓብይን ዝበሃል ሲ የብሉ። ምሽ ብዙሕ ግዜ ሕጂ ኣብ ግዜና ብዙሕ ነገር ይመጽእ። ብዙሕ ነገር ኣሎ። ኢንፋክት ጸኒሑ እዩ። ኣብ ግዜና ኣይኮነን ተጀሚሩ። ብዙሕ ሜጀር፣ ብዙሕ ማይነር ኣሎ። ምሽ ብዙሕ ኣፕግሬድ ድገብር፣ PhD ከም ዝመስል ዝኸይድ ነገር ኣሎ። ግን ናይ እግዚኣብሔር ሓሳብ ከምኡ ኣይኮነን። እግዚኣብሔር ንነፍሲ ወከፍ ድዓየሉ ዕዮ ወይ ድማ ከዓ እቲ ዝዓየሉ ሸፈነ ክፈላለ ይኽእል እዩ። ነገር ግን እቲ ሸፈነ ተፈላልዩ ማለት እቲ ሰብ ንእሽተይ እዩ፣ እቲ ሓደ ከዓ ዓብዩ ማለት ኣይኮነን። እቲ ሓደ ዝኾነ እግዚኣብሔር ብሙሴ ተጠቂሙ ንሙሴ ክጥቀመሉ ዝደለየ ዕዮ ዝተፈለየ ነይሩ ካብ ንጊዴዎን ክጥቀመሉ ዝደለየ ዕዮ። ንሙሴ ን600,000 ህዝቢ ንኽመርሕ ዘዕጠቖ መንገዲ፣ 40 ዓመት ዘመላለሶ መንገዲ ነይርዎ እዩ። ንጊዴዎን ከዓ ዝረኸበሉ መንገዲ ን300 ሰብ መሪሑ ንሚድያናውያን ከም ሓደ ሰብኣይ ክወቕዓሉ ዝተጠቀመሉ ድማ ከዓ ሓደ እዩ። ስለዚ እግዚኣብሔር ንሙሴ ኣብ 600,000 ሸይምዎ እዩ እሞ፣ ዋው፣ ሙሴ ዓብዩ እዩ ንብለሉ ምኽንያት የለን። እቲ ጸዋዓዩ ከምኡ ገይሩ። እቲ ጸዋዓዩ ዓብዩ፣ ክብሪ ንእግዚኣብሔር ይኹን። ስለዚ ኣነ ዓቢ፣ እቲ ዓቢ ዝበሃል የለን። ንጎይታ ከምኡ እዮም ገይሮሞ። ካብ መንጎናስ መን ይዓቢ? በቃ መን ኮን ኣብ የማንካ ኸውን? መን ካብ ጸጋምካ ይኸውን? ኣደ ደቂ ዘብዴዎስ ናይ ደቂ ሓሊፉ ንሳ ወኪለ ኢኻ ንጎይታ መጽሓ ይታት። ጎይታ ግን ብዝገርም መንገዲ ተዛረቦ ቃል ኣብኡ ብጣዕሚ እዩ ዘገርመኒ። እቲ ርእሲ ኩሉ ክኸውን ዝደሊ ንሱ ትሕቲ ኩሉ ትሕት ይበል ኢሉ። በቃ መንግስቲ ኣምላኽ እዚኣ እያ። ሱፐር ክትከውን ገለ ትብለሉ ነገር ኣይኮነን። እቲ ልዕል ክብል ዝደሊ ትሕቲ ኩሉ ይኹን፣ እግሪ ታሕቲ፣ እግሪ ካልኦት ይሕጸብ ኢሉ። ክብሪ ንኣምላኽ ይኹን። የሱስ ጎይታ እዩ። እታ ዘለናያ መንግስቲ ብኸምዚኣ ትግለጽ። እታ ሓንቲ መንግስቲ፣ እታ ናይ ጸልማት መንግስቲ እያ ብኻልእ መንገዲ ትግለጽ። እቲ እቲ ብላዕሊ ዘሎ ኣይተንክፈኒ፣ ኣነ ዝተፈለኹ እየ ዝብል ኣብቲ ናይ ጸልማት ዓለም እዩ ንሱ ኣሕዋተይ። ኣባና እግዚኣብሔር ንኽሰርሕ ዕድል ክንህቦ ኣይግባኣናን። ክብሪ ንኣምላኽ ይኹን። ስለዚ እዚ ካብ በልና ብዛዕባ ጽውዓ፣ እዚ ካብ በልና ብዛዕባ ጽውዓ፣ ኣምላኽ ካበይ እዩ ጸዊዕና ዝብል ነገር ከዓ ንእሽተይ ክርኢ ምደለኹ። ኣምላኽ ካበይ እዩ ጸዊዕና? እግዚኣብሔር ሲ ከመይ ኢልና ከለና እዩ ጸዊዕና? ከምዚ ዘለናዮ ሕጂ ብብዙሕ ነገር ኣጸቢቕልና፣ ሰባት ቀሪቦምና፣ ዝዝረብ ነገር ተረኺብና፣ ዝስማዕ ነገር ተረኺብና ከለና ድዩ ፈሊጥና እግዚኣብሔር? ኣይኮነን። ሓቀይ? ንእስራኤል ከምዚ ኢልዋ ኣብ ህዝቅኤል ምዕራፍ 16 ፍቕዲ 6፣ "ብኣኺ ሓለፍኩ፣ ኣብ ደም ጠንቀላዕላዕ ክትብሊ ከለኺ ኸኣ ረኣኹኺ። እሞ እቲ ኣብ ደምኪ ዘሎኺ፣ ኣቲ ኣብ ደምኪ ዘሎኺ ብህይወት ንበሪ በልኩኺ። እወ ኣብ ደምኪ ዘሎኺ ብህይወት ንበሪ በልኩኺ" ኢልዋ ንእስራኤል። የሱስ ክርስቶስ ጎይታ እዩ። እግዚኣብሔር ድጸውዓና ገና ሙታን እንከለና እዩ። ገና ሓጥኣን እንከለና። ሓቂ ዶ? ስለዚ ብክርስቶስ ናይ ዘለኣለም ህይወት ንኽንረክብ ተጸዋዕናዮ ጻውዒት እዚ እዩ። ግን እቲ ዝነበረና ስቴት ወይ ድማ እቲ ዝነበረና ኩነታት ቅድሚ ምጽዋዕና ሲ ሙታን ኢና ነርና። ማንም ይኹን ኣበይ ይዕበ፣ ከመይ ገይሩ ይምጻእ፣ ክንደይ ገይሩ ቤት እግዚኣብሔር ብዘየገድስ፣ ኣብ ቤት እግዚኣብሔር ይወለድ ብዘየገድስ፣ ኩሎም ሓጢኦም ክብሪ ኣምላኽ ስዒኖም ብዝብል ቃል ብምሉኡ ክቱት እዩ። ነገር ግን በቲ ብክርስቶስ ዝርከብ በጃ ምሕላፍ ኢሉ ምሽ ናይ ዘለኣለም ህይወት ይረኽቡ። በቲ ብክርስቶስ ኢየሱስ ዝርከብ በጃ ምሕላፍ ጽድቂ ኣምላኽ ይረኽቡ። ስለዚ ዝበጻናዮ መንገዲ፣ ዝተረኸብናሉ መንገዲ ሲ ገና ምዉታን ከለና እዩ። ስለዚ ምዉት ዝነበረ ወላ ሓደ ነገር ዘይነበሮ ክጽዋዕ እንከሎ ድማ ኸኣ ንዑ ዓቢ ነገር እዩ፣ ቫልዩ ዘለዎ ነገር እዩ፣ ኣዝዩ ክቡር ነገር እዩ። ካብ ወላ ሓደ ነገር ልክዕ ዳዊት ምሕረት ዝገብረሉ ካብ ቤት ዳዊት ሲ፣ ሶሪ፣ ካብ ቤት ዮናታን ሓደ ዶ የለን ኣብ ዝበለሉ ንመፊቦሸት ዘኪሮሞ ምሽ? መፊቦሸት ክዝከር እንከሎ እቲ ዝመጻሉ ዝነበረ ቦታ ማንም ኣይፈልጦን እዩ ነይሩ ንመፊቦሸት። መፊቦሸት ዝተረስዐ ዝነበረ ውሉድ ሲ ናብቲ ናይ ንጉስ ክብሪ ክመጽእ፣ ናይ ንጉስ ክብሪ ክመጽእ ጥራይ ዘይኮነ ምስ ንጉስ ሓቢሩ መኣዲ ንክቆርስ እዩ ዕድል ተዋሂቡ። ንሕና ግዳ ካብ ንዘለኣለም ንዘለኣለም ንጉስ ዝኾነ ኣምላኽ እሞ ድማ ኸኣ ኣብ መኣዱ ጥራይ ዘይኮነስ ምስኡ ክንነብር ዕድል ዝተዋህበና። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ካብዚ ኢና መጺና ኣሕዋተይ። ከምኡ ጳውሎስ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 1 ፍቕዲ 9 ከምዚ ኢሉ ኣሎ። ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና። ብቅዱስ ጽውዓ እውን ጸውዓና እምበር ብግብርና ኣይኮነን። ክብሪ ንእግዚኣብሔር ይኹን። በቲ ብክርስቶስ የሱስ ቅድሚ ዘመናት ዓለም ዝተዋህበና ጸጋ ኣድሓነና፣ ብቅዱስ ጽውዓ እውን ጸውዓና እምበር ብግብርና ኣይኮነን። እቲ ዝተጸዋዕናዮ ጽውዓ ሲ ቅዱስ ዝኾነ ጽውዓ እዩ። ክብሪ ንእግዚኣብሔር ይኹን። ኣቐዲምና መን ከም ድጸውዓና እንታይ ከም ድኾነ ጽውዓ ቁርብተይ ክንሪኦ ፈቲና ኢና። ስለዚ እቲ ድጸውዓና ኣምላኽ ድማ ኸኣ ብግብርና ሲ ኣይኮነን። የሱስ ጎይታ እዩ። ነዚ ኢና ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ኣብ ህይወትና ዓቢ ከም ዝኾነ ሲ ክነግንኖ ዝግብኣና። ናይ እግዚኣብሔር ምሕረት ኣብ ህይወትና ዓቢ ከም ዝኾነ ክነግንኖ ዝግብኣና ሲ ነፍሲ ወከፍና ናይ እግዚኣብሔር ምሕረት፣ ናይ እግዚኣብሔር ውዕለት ዝበዝሓልና ሰባት ኢና። የሱስ ጎይታ እዩ። በቃ ናይ እግዚኣብሔር ምሕረት ኣብ ህይወትና ተዘይህሉ ነይሩ ሲ ካባይ ኣነ ዝጀማሪኹም መብዛሕቴና ምናልባት ብህይወት ከይንህሉ ንኽእል ኢና ኣብዚ እዋን እዚ። ወይ ድማ ኸኣ ብህይወት ኣሎ ኣላ ክበሃለሉ ኣብ ዘይክእል ኩነት ኣቲና መተረኸብና ነርና። እግዚኣብሔር ግን ሰናይ እዩ። እግዚኣብሔር ግን መሓሪ እዩ። ሃሌሉያ። እግዚኣብሔር ግን ናይ እንደገና ኣምላኽ እዩ። ክብሪ እንደ እግዚኣብሔር ይኹን። ስለዚ ካብዚ ዓይነት ጽውዓ እዚ እዩ ጸዊዕና። ኣምላኽ ካብዚ ዓይነት ጽውዓ እዚ ወይ ድማ ኸኣ ከምዚ ኢልና ከለና ካብ ጸውዓና ኣምላኽ ናበይ እዩ ኸጸዊዕና? ቀዳማይ ጴጥሮስ ምዕራፍ 2 ፍቕዲ 9 እዚ ሓሳብ እዚ ጽቡቕ የብርሃልና እዩ። እዚ ኩሉ ነገር ምስ ተገበረልና ካብቲ ድጸውዓና፣ ካብቲ ብብዙሕ ውድቀት፣ ካብቲ ጽቡቕ ወረ ዘይነበረና፣ ካብቲ ሰናይ ዝበሃል ነገር ዘይነበረና እናሃለወ እግዚኣብሔር ጸዊዕና። ክጽውዓና ከሎ ድማ ኸኣ ነዚ ዕዮ እዚ፣ ነዚ ግደ እዚ ሓሪና። ንስኻትኩም ግና ኢሉ ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም ኢሉ። የሱስ ጎይታ እዩ። ንሕና ግና፣ ሃሌሉያ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ጸዋዓኩም ምእንቲ ክትነግሩ፣ ሃሌሉያ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ኢሉ ዝኾኑ ህዝቢ ኢኹም። የሱስ ጎይታ እዩ። ጥሪት ኣምላኽ ኢና ተባሂልና። ሕሩይ ወለዶ ኢና ተባሂልና። በቃ ከንቱ ዝሓልፍ ወለዶስ ኣይኮንና። ቾዘን ጀነሬሽን ኢና። ክብሪ ንእግዚኣብሔር ይኹን። ንምንታይ ተልና? እግዚኣብሔር ኣባና ዝዓረፈልና፣ እግዚኣብሔር ብወዱ ብየሱስ ክርስቶስ ህይወት ዝሃበና፣ ሓድሽ ተስፋ ዘጠጥዐ ኣብ ህይወትና። በቃ እግዚኣብሔር ሲ ኣባይና በኹምስ ተስፋ ሪኡ ኣሎ። ክብሪ ንኣምላኽ ይኹን። ደስ ኣይብልን? ብክርስቶስ የሱስ ክጽውዓና ከሎ እግዚኣብሔር ሲ ኣባይን ኣባኻን ተስፋ ሪኡ እዩ። ኣባይን ኣባኽን ተስፋ ሪኡ እዩ። ምናልባት ስድራና ተስፋ ዘይረኣዩ ክኾኑ ይኽእሉ እዮም። የዕሩኽትና ተስፋ ዘይረኣዩ ብኣና ክኾኑ ይኽእሉ እዮም። ምናልባት ኣስራሕትና፣ ሓለፍትና ተስፋ ዘይረኣዩ ክኾኑ ይኽእሉ እዮም። ዋትኤቨር ቤተሰብና ተስፋ ዘይረኣዩ ክኾኑ ይኽእሉ እዮም። እዚ እዩ ኸዓ ንእግዚኣብሔር እግዚኣብሔር ዝገብሮ። ኣባይ ኣባኹም ግና ብክርስቶስ የሱስ ተስፋ ርኢ። ናይ ዘለኣለም ተስፋ። ሃሌሉያ። ንስም ኣምላኽ ዘኽብር ተስፋ። ነዚ እዩ በቃ እግዚኣብሔር ነቲ ሓደ ወዱ ነዚ ዓለም እዚኣ ብምስዳድ፣ ነቲ ሓደ ወዱ ናባና ብምልኣኽ በጃና ንኽሓልፍ ዝገበሮ እዚ እዩ ትጸዋዕ። እዚ እዩ ናበይ ከም ንኸይድ መንገድና ፍጻሜና ዘጸብቆ። ክብሪ ንኣምላኽ ይኹን። እቲ ካልኣይ ዝጸውዓና እግዚኣብሔር ወይ ድማ ኸዓ ናበይ ይጸውዐና ንዝብል ሓሳብ ዮሃንስ ምዕራፍ 10 ፍቕዲ 10 ዘሎ ሓሳብ እዩ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣነ ግና ኢሉ ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ ኢሉ። የሱስ ጎይታ እዩ። ህይወት ምስ ተረፉ ክህብ ዝመጸ ኣምላኽ እዩ ዘለና። ዝተጸዋዕናዮ ሲ ናብ ዘይፍራይነት ሲ ኣይኮነን። ህይወት ናብ ዘይብሉ ነገር ኣይኮነን። ኣምላኽና ከምኡ ኣይኮነን። ሰብ እኳ ካብ ሓደ ጽቡቕ ዘይኮነ ስፍራ ሲ እንድሕር ክልውጥ፣ ህይወትካ ክልውጥ ወይ ድማ ክሕግዘካ ዝደሊ ሰብ ካብ ሓደ ጽቡቕ ዘይኮነ ስፍራ ኣውፂኡ ናብ ሓደ ጽቡቕ ስፍራ እዩ ዘእትወካ። ሓቂ ዶ? ሰብ ከማን ሲ እዚ ይገብር። እግዚኣብሔር ተዘይረዲእዎ ንሰብ ሰናይ ክሓስብ ዘይክእል ሰብ ከምዚ ካብ ገበረ፣ እቲ ኩሉ ምንጪ ሰናይ፣ ምንጪ ጽቡቕ ዝኾነ እግዚኣብሔር ደኣ ክንዲ ምንታይ ነገር ደ የጸብቕ? ክንዲ ምንታይ ነቲ ካብቲ ክፉእ ዝኾነ ህይወት ኣውፂኡ ናብዚ ሓድሽ ህይወት ብክርስቶስ የሱስ የእትዩ፣ የእትዩ ድማ ከዓ ስቕ ክንብል ኣይኮነን፣ ዝበዝሕ ህይወት ይህብና። በቃ ኣብ ህይወትና ክግለጽ ክዓዝዝ ዝደልዮ ነገር ተሃልዩ፣ እቲ ኣምላኽ ኣባና ዘቐመጦ ዝበዝሕ ህይወት ኢየሱስ ጎይታ እዩ። ማልቲፕላይ ዝገብር በቃ ኣባና ሲ ድርቂ፣ ኣባና ሲ ሕፅረት፣ ኣባና መኻንነት ክርከብ ሲ በቃ ናይ እግዚኣብሔር ሓሳብ ኣይኮነን። እንታይ ደኣ ጸላኢ ከምኡ ክገብር ክፍትን ስለ ዝኽእል፣ ጸላኢ ብዘይ ምቁራጽ ነዚ ነገር እዚ፣ ነቲ ዘይምፍራይ ኣብ ህይወትና ክመጽእ ስለ ዝገብር፣ ብዘይ ምቁራጽ ክንጽሊ፣ ክንቃወሞ፣ ናይ እግዚኣብሔር ቃል ኣብ ህይወትና ክነስርጾ፣ ነቲ ቃል ኣብ ህይወትና ክንእውጆ ይግብኣና እዩ። ምኽንያቱ ዝተጻሓፈልና እዚ ገለ ብዙሕ ግዜ ጸላኢ ነቲ ዝተዘርበና ኣብ ከባቢና ዘሎ ነገር ከእመነና ፍትን እዩ። ሓንቲ እያ ግን እታ መልእኽትና፣ ኣብ ደገ ዘሎ ድምፂ ኣይኮነን እቲ ሓቂ። እቲ ኣብ ከባቢየይ ድሰምዖ፣ እቲ ስጋ ንዓይ ድዛረበኒ እሱ ኣይኮነን ሓቂ። ናይ እግዚኣብሔር ቃል እዩ ሓቂ። ክብሪ ንእግዚኣብሔር ይኹን። ኩሉ ቃል ዝፈርስ ብናይ እግዚኣብሔር ቃል ጥራይ እዩ ኣሕዋተይ። ንነፍሲ ወከፍ ዝመፀ ድምፂ ንምክተሉ ንወቕዓሉ ሓደ በዓል ስልጣን ዝኾነ ቃል ኣለና። ስምዑ፣ ሰባት እኮ ካልኦት ሰባት ዝደገምዎ እንዳደገሙ ሲ ነገራቶም ከፈጽሙ ይኸዱ። ንዘይሰልጥ፣ ትርጉም ንዘይብሉ፣ ካብቲ ዘስልጦ ማእሰርቱ ዝበዝሓሉ። ኣነ ንስኻትኩምን ግና ተዛሪብናዮ ዘየሕፍር፣ ተወኪልናዮ ዘየሕፍር፣ ጸዊዕናዮ ዘየሕፍር። ክብሪ ንኣምላኽ ይኹን። በቃ ተዛሪብናሉ ዝኸውን ቃል ዝሃበና ኣምላኽ ኣባና እዩ ደሎ። ስለዚ እዚ ቃል እዚ ዝተዋሃበና ድማ ከዓ ነዚ ኢና ንኣምን። ክንበዝሕ እንድሕር ኢልና፣ ዝተርፍ ህይወት እንድሕር ኣሎ ኢልና፣ ስለዚ እቲ ኣባይ ዝቐመጥካዮ ዝተርፍ ህይወት ይውሓዝ፣ ይውፃእ። በቃ ክግድበካስ ኣይትግበረኒ። በቃ ኣነ ጠጠው ከብለካ፣ ኣነ ክሓፅረካስ ኣይትግበር። ክብሪ ንእግዚኣብሔር ይኹን። ናይታ ሰበይቲ ኤልሳ ኣብ ቤታ መፂኡ ዕዳኣ ንኽትከፍል ዝገበራ ኩሉ ግዜ እየ ዝግርም። ኣታ ጎይታ፣ በቃ ጎይበታትናስ ኣየብዛሕናየን ኣለና ማለት ድዩ? ብጣዕሚ እየ ዝጉሂ። ምሽ ብጣዕሚ ወላ ክጽሊ ከለኹ ሲ ጎይበታተይስ በቃ ኣብዝሓዩ። ክብሪ ንእግዚኣብሔር ይኹን። እቲ ጎይበታት ኣብ ዘሎ ጎረባብቲ ሲ ኣምፂ ኢልዎ። ሓቂ ጎይበታት ኣምፂ፣ እቲ ዘሎ ዝበሃል ጎይበታት ኣምፂ ኢልዋ። እቲ ዘይቲ ድማ ከዓ መሊኡ። እቲ ዘይቲ ድማ ከዓ ምምልኡ ዝቐጸለ፣ እቲ ጎይበታት ናይ ጎረቤት ብምሉኡ ስጋዕ ዝውዳእ እዩ። ኣብ እግዚኣብሔር ሲ ሳፕላይ ሲ እቲ ወሓዝነት የለ፣ ኣሚን፣ ሕፅረት የለን። ኣብ ናይ እግዚኣብሔር መጋብነት ሕፅረት ሲ የለን። ኣምላኽ ኩሉ ግዜ ዝምግብ ኣምላኽ፣ ኣምላኽ ኩሉ ግዜ ምንጪ ዘለዎ ኣምላኽ ኢየሱስ ጎይታ እዩ። ምንጪ ዘንትዕ ኣምላኽ፣ ክብሪ ንኣምላኽ ይኹን። ኣብ ያዕቆብ ኣብ ይስሐቅ ዝሰርሐ መንፈስ እኮ እዚ እኳ እዩ። ይስሓቅ ነቲ ዘዝኳዓትሉ ዒላታት ገዲፉ ንክኸይድ ዝገበሮ እኮ ጉዳዩ ኣብ ርእሱ እምበር፣ እቲ ጉዳይ ናይ ማይ ኣብ ርእሱ እምበር ኣብቲ መሬት ከም ዘይኮነ ስለ ዝተረድኦ እዩ። ኣብ ዒላ ምኹዓት ከም ዘይኮነ ስለ ዝተረድኦ እዩ። ኢየሱስ ጎይታ እዩ። ሃሌሉያ። ንሱ ክንቀሳቐስ እንከሎ፣ ንሱ ኣብ ዝረገጾ ምድሪ ዒላ ከም ዝምንጩስ ይፈልጥ። ስለዚ ነቶም ዝማጎትዎ እልይ ኢሉ እዩ ካልእ ምንጪ ዝኹዕት። ክብሪ ንእግዚኣብሔር ይኹን። ሃሌሉያ። ፕሬዝ ጋድ። በቃ እዚ እዩ ኣምላኽና። ኣይ በቃ ክትዳፋእሲ ኣይገብረካን እግዚኣብሔር። በቃ ነዛ ቦታ ድዩ ክናጠቐካ ዝደሊ ዘሎ? እወ። በቃ ግደፈሉ። እንተ ቀጺላ እታ ማይ ግደፈሉ። ኩዓት ግን ንስኻ። ኣምላኽ ኣባና ደኣ እምበር ኣምላኽ ኣብ ነገራትና ኣይኮነን። ኣምላኽ ኣብ ናውትና ኣይኮነን። የሱስ ጎይታ እዩ። ኣምላኽ ኪዳኑ ሲ ምሳይ እዩ። የሱስ ጎይታ እዩ። ኣባይ እዩ ኪዳኑ። ኣባኹም እዩ ኪዳኑ ኣሕዋት። ስለዚ እግዚኣብሔር ኣብ ዝኸድና ስፍራ ከይድና ምሳና ስለ ዝኾነ ኪዳኑ ብኣና ሓሊፉ ከባቢና ክሰርሕ፣ ኣብ ህይወትና ክሰርሕ፣ ኣብ ህይወት ካልእ ድማ ከዓ ክሰርሕ ንሪኦ። ስለዚ እግዚኣብሔር ዝሃበና ህይወት ንኻልኦት ማልቲፕላይ ዝኸውን ህይወት ኢና ንብል ዘለና። ንኻልኦት ዝተርፍ ህይወት እዩ። በቃ እዚ እቲ ሓቂ፣ እዚ እቲ እንኮ ሓቂ። ንኻልእ ዝተርፍ ህይወት ኣይኮነንሲ ንርእሰይ ዘይከውን እየ ዘለኹ ክንብል ንኽእል ኢና። ምንም ሕቶ የብሉን፣ ምንም ዘሸግር ነገር የብሉን። ምጽላይ ግን ናትና ግደ እዩ። ንሕና ኢና ምስቲ ቃል ንርእስና ነሰማምዖ ደኣ እምበር እቲ ቃል ኣይኮነን ናብቲ ናትና ጉዳይ ዝመጽእ። እቲ ቃል በዓል ስልጣን እዩ። ንዝተኣዘዙ ከዓ በዓል ስልጣን ዝገብር ቃል እዩ። ንዝተኣዘዙ ከዓሲ ሰዓሪ ዝገብር ቃል እዩ። ክብሪ ንእግዚኣብሔር ይኹን። ስለዚ ንሕና ኢና ናብቲ ቃል ንሰማማዕ። ኖ፣ ብዙሕ ነገር ተነጊርኒ ክኸውን ይኽእል እዩ። ከምዚ እንድዮም ኢሎምኒ፣ ከምዚ ኢሎም እንዳበልኩ እንዲ ዓብየ፣ ከምዚ እንዳኢላትኒ፣ ከምዚ ኢላ ተዛሪባትኒ። እሱ ኣይኮነን እቲ ዘገድስ። ኣየናይ ኢኻ ተቐቢልካዮ ዘለኻ? ኣየናይ እዩ ኣብ ህይወትካ ክሰርሕ ኣፍቂድካሉ ዘለኻ? ኣየናይ እዩ ኣብ ህይወትካ ክስልጥን ኣክሰስ ሂብካዮ ዘለኻ? እቲ መፍትሕ ዝሃብካዮ ዘበለ ብምሉእ ክገዝኣካ ብግዲ እዩ። መዓስ ዳዮ ኣትዩ ዘብል ነገር የብልካን። መፍትሕኻ ንኻሊእ ሂብካዮ፣ ገዛኻ ከዓ ውሑስ ኮይና ክትጸንሓካስ ግርህነት እዩ። መፍትሕካ ንኻሊእ ሂብካዮ፣ መፍትሕ መኪናኻ ንኻሊእ ሰብ ሂብካዮ፣ መኪናይ ጽቡቕ ሰኪዩር ኣላ ኢልካ ክትሓስብ ግርህነት እዩ። መፍትሕካ ኣረኪብካ መኪናኻ ብሰላም ክትሓድር ኣይትኽእልን። ክብሪ ንእግዚኣብሔር ይኹን። የሱስ ክርስቶስ ጎይታ እዩ። ስለዚ እቲ ዝጸውዓና ኣምላኽ ዝበዝሕ ነገር ዘለዎ ኣምላኽ፣ ህይወት ምስ ትርፉ ዝሃበና ኣምላኽ። በቃ ህይወት ሲ ምስ ትርፉ፣ ህይወት ጥራይ ኣይኮናን ተዋሂብና፣ ትርፊ ዘለዎ ህይወት። ክብሪ ንእግዚኣብሔር ይኹን። ቀጺልና እዚ ብምልኡ ካብ በልና፣ ብዛዕባ ናይ እግዚኣብሔር ጽውዓ፣ ብዛዕባ ናይ እግዚኣብሔር ዓብይነት፣ ብዛዕባ ካበይ ጸዊዕና ናበይ ኸዓ ጸዊዕና ዝብል ሓሳብ ካብ ረኣና፣ እግዚኣብሔር ዓብይ ካብ ኮነ ኸ እንታይ ንግበር ንብል ነካ ክንርኢ። እግዚኣብሔር ዓብይ ካብ ኮነሲ እንታይ ንግበር? ሓደ ኣቐዲምና ትንክፍ ኣቢልናዮ ጸኒሕና፣ ልዕሊ ኩነታትናን ነገራትናን ንእግዚኣብሔር ንእመን። ክብሪ ንእግዚኣብሔር ይኹን። ነቶም ቀዳሞት፣ ነቶም ዓበይቲ ዝተመስከረሎም ኢልዎ ምሽ ዕብራውያን ጸሓፊ ኣብ ምዕራፍ 11 ብምንታይ ኢልዎም? ብእምነቶም። የሱስ ጎይታ እዩ። ብእምነቶም ሲ ነገስታት ስዒሮም ኢሉ። ክብሪ ንእግዚኣብሔር ይኹን። ብእምነቶም፣ ክብሪ ንኣምላኽ ይኹን። ነገስታት ስዒሮም። የሱስ ጎይታ እዩ። ስለዚ እቲ ዝለኣኸና ኣምላኽ ሲ ነቲ ጸዊዑ፣ ጽዋዒኻ ድማ ኸዓ እዚ እዩ ዝበለና ኣምላኽ ከኣምኖ ናይ እግዚኣብሔር ሓሳብ እዩ። ከኣምኖ እቲ እንኮ ዝበለጸ ኣማራጺ፣ ዝበለጸ ዕጫ ንሱ እዩ። እንድሕር ተጠራጢረ፣ እንድሕር ተወላዊለ፣ ንጴጥሮስ ደጋጠሞ ምሽ ንሱ እዩ። ካብ ጴጥሮስ እኮ ዝገድድ ነገር ሲ ብዙሕ ጌርና ኣለና ምሽ። ጴጥሮስ ኣብ መጽሓፍ ቅዱስ ተጻሓፈልና ንትምህርትና ስለ ዝኾነ ግን ብዙሕ ግዜ ንጴጥሮስ ከም ኤግዛምፕል ነልዕሎ ኢና። ክሪኦ ከለኹ ግን ጴጥሮስ ሲ ካብ መብዛሕትና ምናልባት ዝሓይሽ እምነት ነይርዎ ኢለ ይሓስብ። ነቲ ጎይታ ንዓ ዝበሎ ቃል ኣሚኑ ስጉምቲ ጀሚሩ እዩ ኣብ ባሕሪ። ክብሪ ንእግዚኣብሔር ይኹን። እታ ስጉምቲ ክትቅጽል ስለ ዘይከኣለት ግን ነቲ ዝነበረ ማዕበላት ክርኢ ስለ ዝጀመረ እዩ። ልክዕ ድማ ኸዓ ንሕና ነፍሲ ወከፍና እግዚኣብሔር ሲ ዝተዛረበና ቃልሲ ኣለና፣ ቃል ተስፋ ኣለና። የሱስ ጎይታ እዩ። ቃል ዝሃበና ኣብ ህይወትና፣ ዝተዛረቦ ኣብ ህይወትና፣ ዝገበሮ ኣብ ህይወትና ኣለና እዩ። ንጽበዮ ድማ ኸዓ ኣብ ህይወትና ኣለና እዩ። ነዚ ክኸውን ግን፣ እዚ ክውን ክኸውን፣ ኣብ ህይወትና ኣካል ክለብስ ወይ ድማ ኸዓ ኣብ ህይወትና ክረአ እንድሕር ኮይኑስ ንእግዚኣብሔር ምእማን የድሊ። ንእግዚኣብሔር ምእማን ከ ከመይ እዩ? ንቃሉ ምእማን እዩ። ንቃሉ ምስልሳል እዩ። ስለዚ ንእግዚኣብሔር ክንኣምን ከለናስ ነቲ ዝለኣኸና ንኣምን ኣለና ማለት እዩ። ነቲ ዝለኣኸና ክንኣምን ከለና ድማ ኸዓ ነቲ ዝፈጠረና ጥራይ ዘይኮነ ነቲ ዝጸውዓና ናቱ ዝገበረናስ ንኣምን ኣለና። ከምቲ ቅድም ኣቢልና ተዛረብናዮ፣ ሞይትና ምስ ክርስቶስ ድማ ኸዓ ተሲእና እንድሕር ኮይንና፣ እታ ህይወትናስ እግዚኣብሔር ዝሃበና ህይወት እያ። ናይ እግዚኣብሔር ህይወት እያ። ስለዚ እግዚኣብሔር ድማ ኸዓ ነታ ዝሃባ ህይወት፣ ነታ ዝፈጠራ ህይወት ዝጥንቀቕ ኣምላኽ እዩ። ንእግዚኣብሔር ኣሚኑ ወላ ሓደ ከይተቐበለ ዝተረፈ የለን። ብዙሕ ግዜ ክንሪኦ ከለና ናይ እምነት ወይ ክዝክሮ ከለኹ ኣነ ክሓስቦ ከለኹ ብዛዕባ እምነት ቅድሚኡ ሪፈረንስ ዘይነበሮ ናይ ምእማን ጉዳይሲ እምነት ድማ ከዓ ንጽድቂ ተቆጽረሉስ ኣብርሃም እዩ። ሓቂ ዶ? ኣብርሃም ካብ ኡር ናይ ከለዳውያን ተጸዊዑ ክነሱ ኣቦታቱ ኣማልኽቲ ደኣ እምበረይ ኣምላኽ ዝበሃል ህያው ኣምላኽ ዘይፈልጡ ዝነበረ ሰብ ክነሱሲ ነቲ ናይ እግዚኣብሔር ጽውዓ ኣሚንዎ። ነቲ ቃል እቲ ክነንብቦ ኢና። ክብሪ ንእግዚኣብሔር ይኹን። ዘፍጥረት ምዕራፍ 15 ብሓንሳእ ኣለና ምሽ? ክብሪ ንእግዚኣብሔር ይኹን። ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ። ኣብርሃም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ብዙሕ እዩ፣ ኣዝዩ ክበዝሕ እዩ። ኣብርሃም ከኣ፣ እዎ እግዚኣብሔር ጎይታይ፣ ኣነ ውሉድ ዘይብለይ እኸይድ ኣለኹ፣ ወራስ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትህበኒ ኢኻ? በለ። ትሕት ኢልና እተን ሓሳብ ግን ግዜ ንምቁጣብ ክንብል ኢና። ኣብ ፍቕዲ 5 ንግዳም ኣውፂኡ ድማ ንሰማይ ጠምት፣ ምቁፃሮም እትኽእል እንተኾንካ ከዋኸብቲ ቁፀር በሎ። ዘርእኻ እውን ከምኡ ክኸውን እዩ በሎ። ብእግዚኣብሔር ከዓ ኣመነ፣ ንሱ ድማ ንጽድቂ ቆጸረሉ ኢሉ። የሱስ ጎይታ እዩ። ኣብርሃም ብእግዚኣብሔር ክኣምን እንከሎ መወከሲስ ኣይነበሮ። ጳውሎስ ድብሎ፣ ጢሞቴዎስ ድብሎ፣ ግብረ ሐዋርያት ድብሎ መጽሓፍሲ ኣይነበሮ። ነቲ ድተገለጸሉ፣ ሓንሳእ ድተገለጸሉ ኣምላኽ ግና በቲ ኣምላኽነቱ ስለ ዝተቐበሎ፣ እግዚኣብሔር እቲ ኩሉ ዝኽእል ኣምላኽ ምዃኑ ስለ ዝተረድአ ነቲ ድተዛረቦ ቃል ኣሚኑ። ንበይንኻሲ ኣይክትከውን ኢኻ። እቲ ኣብ ቤትካ ዘሎ ኣልኣዛርሲ ኣይክወርሰካን እዩ። እንታይ ደኣ እቲ ካብ ብርክኻ ዝወፅእ ደኣ እዩ ዝወርሰካ ኢልዎ። ስለዚ ነዚኣ ቃል እዚኣሲ ኢሚድየትልስ ኣሚንዎ ኣብርሃም። በቃ ከምዚኣ ዓይነት እምነት ከዓ ተድልየና እያ ንዓና። በቃ እግዚኣብሔር መንነቱ እንድሕር ፈሊጥና፣ ናይ እግዚኣብሔር ስልጣኑ እንድሕር ፈሊጥና፣ እግዚኣብሔር ድማ ከዓ ንቃሉ ሓለፋ ስሙ ዝተግህ ኣምላኽ ምዃኑ እንድሕር ፈሊጥና፣ ሙሉእ ዝኾነ ርእሰ ምትእምማን ኣለና። ሙሉእ ዝኾነ ትብዓት ኣለና። ንምንታይ? ኣብኡ ኣሚንናስ ዘየሕፍር ኣምላኽ ከም ዝኾነ። ንሱ ነቶም ዝተኣመንዎ ሲ ዝፍጽም ኣምላኽ፣ ዝገብር ኣምላኽ እዩ። ክብሪ ንእግዚኣብሔር ይኹን። ስለዚ ምእማንና ንእግዚኣብሔር የውርዶ የደይቦ ወይ ድማ ኸ የዕብዮ የንእሶ ኣይኮነን። ምሽ? እግዚኣብሔር ካብ መጀመርታ ስጋዕ መወዳእታ ዓቢ ኮይኑ እዩ ዝነብር። ዓቢ እዩ ኸ። ክብሪ ንኣምላኽ ይኹን። እንታይ ደኣ እቲ ዝሓይሽን ዝጽብቕን ነገር ዝኸውን ኣባና እዩ። ንእግዚኣብሔር ብምእማንና ሲ ንዓርፍ ሲ ቀዳሞት ንሕና ኢና። ካብ ነውፂ ንዓርፍ ንሕና ኢና። ካብ ጽቕጥቅጥ፣ ካብ ውግእ፣ ካብ ቃልሲ፣ ካብ ምጉያይ፣ ካብ ምድፋእ፣ ካብ ተብተብ፣ ካብ ገለመለ ንዓርፍ ሲ ንሕና ኢና። ክብሪ ንእግዚኣብሔር ይኹን። ሃሌሉያ። ስለዚ እቲ ቀዳማይ ንእግዚኣብሔር ዓቢ ምዃኑ ወይ ድማ ኸ ዓቢ እዩ እግዚኣብሔር ኢልና ካብ ተዛረብና፣ እንታይ እዩ ክንገብሮ ዘለና ተልና፣ ልዕሊ ኩነታትናን ነገርናን ንእግዚኣብሔር ምእማን። ንእግዚኣብሔር ምእማን ዋጋ ዘኸፍል እንተመሰለ፣ ዝድንጉይ እንተመሰለ፣ ነገር ግን ንሱ ኣብ ግዜኡ ዝመጽእ ኣምላኽ እዩ። እምባቆም ከምኡ ኢልዎ ምሽ? ነቲ ንእግዚኣብሔር ኣብ መሐለዊ እዩ ኮይኑ፣ እግዚኣብሔር ከመይ ጌርካ ንስኻ ነዚ ህዝቢ፣ ነቲ ናትካ ዝኾነ ህዝቢ በቲ ንኻልእ ንዓኻ ዘይፈልጥ ህዝቢ ሲ ከምዚ ዓይነት በደል ክበጽሖስ ከመይ ጌርካ ሱቕ ትብል ኢልዎ። ስለዚ ኢሉ ግን ከምኡ ኢሉ ተዛሪቡ ኣይወደአን እምባቆም፣ ወይ ሱቕ ኣይበለን፣ ወይ ናብ ገዝኡ ይከደን፣ ወይ ናብ ድላዩ ዕዩ ኣይከደን። እንታይ ደኣ እቲ ንስኻ ትምልሶ እንታይ ከም ትብል፣ እንታይ ድማ ኸ ከም ትምልስ መታን ንኽሰምዕ ሲ ኣብ መሐለዊ እየ ኣለኹ ኢሉ። ሶ እግዚኣብሔር ከም ዝምልስ ሙሉእ ምትእምማን ነይርዎ። ክብሪ ንኣምላኽ ይኹን። ስለዚ እግዚኣብሔር ዝምልስ ኣምላኽ እዩ። ምናልባት ተደንጉየ እኳ ንሱስ ክመጽእ ኢሉ ናይ እግዚኣብሔር ቃል። ክብሪ ንኣምላኽ ይኹን። ካልኣይ ምስ እግዚኣብሔር ምልጋብ። ዘዳግም ምዕራፍ 30 ፍቕዲ 20 ከምዚ ይብል፣ ንሱ ህይወትካን ምናሕ ዕድሜኻን እዩ እሞ ኣብታ እግዚኣብሔር ነቦታትካ ንኣብርሃምን ንይስሐቅን ንያዕቆብን ክህቦም ዝመሓለሎም ምድሪ ክትነብርሲ ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ስማዕ፣ ናብኡ እውን ልገብ ኢሉ። ኣብ ቀዳማይ ቆሮንቶስ ከምኡ ምዕራፍ 3፣ ምዕራፍ 6 ፍቕዲ 17 ኻ ከምኡ ኢልና ናይ እግዚኣብሔር ቃል ምሽ፣ እቲ ምስ ጎይታ ዝለግብ ምስኡ ሓደ መንፈስ እዩ ኢሉ። ስለዚ እምነት ክቕጽል እንድሕር ኮይኑ ሲ በቃ ኣሚነካ ኣለኹ ጎይታ፣ ኣነ ኮ ንእግዚኣብሔር ኣሙነ እየ፣ ኣነ ኮ ንእግዚኣብሔር ንኣሙነ እየ እንዳበልና ኣይኮንና ንኸይድ። ሰብ ሓይሊ ክረክብ ኣይክእልን እዩ ከምኡ ብምባል። ሓቂ እዩ። ናይ እግዚኣብሔር ቃል ኣብ ህይወትና ብዝደጋገምናዮ ቁፅሪ ኣብ ህይወትና ሓቂ ኮይኑ ዝመላለስ ንሱ እዩ። እቲ ብዙሕ ግዜ ንኩላህና ዘጋጥመና እኮ መሪፅኩም ሕሰቡ ዝተባሃልናዮ ኣብ ፊልጲ ምዕራፍ 4 ፍቕዲ 8 ዘሎ ኣይኮንና ንሓስብ። እንታይ ደኣ ብብዙሕ መንገዲ ጸላኢ ሓደ ካብቲ ኣብ ህይወትና ዝገብሮ ነገር ተን ዝተነቐፍካየን፣ ተን ዝጸረፉኻ፣ ተን ዝሓመዩኻ፣ ተን ከም ዝድበሉኻ ገለ መለታት ንዕአን እዩ ዘምጽኣልካ። ስለዚ ኣብ ህይወትካ ብቑዕ ከም ዘይኮንኪ፣ ብቑዕ ከም ዘይኮንካ ንኸርኢ እዩ ዝፍትን። ናይዚ ግን ሽፍት ምግባርሲ ንሕና ስልጣን ተዋሂብና እዩ። ኣብ ልዕሊ ተመን ዕንቅርቢት ኩሉ ሓይሊ ጸልማት ክንረግጽ ጥራይ ዘይኮነስ እዚ እኮ እቲ ሓይሊ ናቱ እዩ፣ ክፋል ናቱ እዩ። ክብሪ ንእግዚኣብሔር ይኹን። ስለዚ ነዚኦም ክንረግጾም ካብ ተዋሃበና ክንመልሰሉ ክነፍርሰሉ ዝተዋሃበና ድማ ኸዓ ናይ እግዚኣብሔር ቃልሲ ኣለና እዩ። ነቲ ጽኑዕ ዝኾነ ዕርድታት ኣብ ኣእምሮና ዝተቐመጠ ንምፍራስ ጽኑዕ ዕርድታት ኢልዎ ምሽ ናይ እግዚኣብሔር ቃል። በቃ እቲ ኣጽዋር ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ። ስለዚ ናይ እግዚኣብሔር ቃልሲ ነቲ ኣብ ኣእምሮይ ዘለዉ ዕርድታት ዝተቐመጡ ስድራ ቤተይ ድዮም፣ መታዕቢተይ ድዮም፣ ቤት ትምህርተይ ድዮም፣ ዋትኤቨር እቲ ዝዓበናሉ ከባብን ኣጋጣምን ኩነታትን ኣብ ኣእምሮና ዝተቐመጡ ዕርድታት ኣለዉ እዮም፣ ልምድታት ኣለዉ እዮም። በቃ ቅድሚ ሕጂ ከምዚ ጌርካ ኔርካ፣ ከምዚ ኸይድካ ኸዓ ኣይሰለጠካን እሞ ኣይትፈትና እዛ መንገዲ እዚኣ ዝብለካ። ቅድሚ ሕጂ ክንዲዚኣ ትኸይድ መንገዲ ከይድካ ኢኻ፣ ካብዚኣ እንድሓር ግን ኣይትሓልፋን ኢኻ። ቅድሚ ሕጂ ከምዚ ነገር ጌርኪ ፈቲንኪ ኔርኪ ኢኺ፣ ነገር ግን ኣይጸንዐን፣ ኣፍሪስኪዮ ኢኺ። እዚኦም ልምድታት እዚኦም ብናይ እግዚኣብሔር ቃል ጌርና ኢና ክንብትኖም ዝግባእ። ምኽንያቱ ሓቂ ይኮኑን፣ ጸላኢ ዝሰርሖም ሓሶት እዮም። የሱስ ጎይታ እዩ። ስለዚ ነቲ ናይ እግዚኣብሔር እምነት ካብ በልና፣ ናይ እግዚኣብሔር እምነት ኣብ ህይወትና ኤግዚስት ገይሩ ክቕጽል ተኾይኑ፣ ክውስኽ እንድሕር ኮይኑ ሲ፣ እቲ ምስ እግዚኣብሔር ምልጋብ ህይወትና እዩ ክኸውን ዝግባእ። ምስ እግዚኣብሔር ንለግበሉ ድማ ከዓስ ኣብ ሰሙን ሓንሳብ፣ ኣብ ሰሙን ክልተ ሳብሲ ኣይኮነን። እንታይ ደኣ ላይፍ ስታይል እዩ። በቃ ክወፅእ ከለኹ እንድሕር ጨጉርኻ ንክትምሸጥ፣ ጨጉርና ክንምሸጥ ድዩ ዋላ ቤትሮ ክንርኢ እንድሕር ቸክ ከም ንገብሮ፣ ምስ እግዚኣብሔር ምልጋብ ድማስ ዴይሊ ሩቲን እዩ። ክብሪ ንኣምላኽ ይኹን። በቃ ዴይሊ በቃ ክንጭነቐሉ ዝግባኣና ሩቲን ተሃልዩ ሲ ናይ ካልእ ሩቲን ኣይኮነን። ወሲኸ ዶ ከብዲ ውፅኤ ዶ ገለ ውፅኤ ዶ ገለ ደይኮነ፣ እቲ ቀንዲ ሩቲን ሲ ምስ እግዚኣብሔር ዘለኒ ርክብ እዩ። ክብሪ ንኣምላኽ ይኹን። በቃ ምስ እግዚኣብሔር ዘለኒ፣ ምስቲ ልዑል ዘለኒ ርክብ። ሎሚ ትህበኒ ቃልሲ እንታይ እዩ? ሎሚ ንዓይ ትዛረበኒ ቃልሲ እንታይ እዩ? ሎሚ ተጸናንዓኒ፣ ንጽባሐይ ትህበኒ ቃልሲ እንታይ እዩ? ንዝቕጽል ሰሙን፣ ንዝቕጽል ዓመታተይ ትህበኒ ቃልሲ እንታይ እዩ? ነቢ ስጋዕ ዝመጽእ፣ ኣገልጋሊ ስጋዕ ዝመጽእ ኣይኮንኩን ክጽበ ዝግብኣኒ። እቲ ኣገልጋሊ ሲ ኮንፊርሜሽን እዩ ንዓይ። የሱስ ጎይታ እዩ። መረጋገጺ እዩ። እቲ እግዚኣብሔር ዝበለካ እወ ንሱ ኣነ እብለካ ኣሎ ብለካ። ተወዲኣ። ተደይ ኮይኑ ግን እቲ መረጋገጺ ዝመጸ እንድሕር ንስኻ ካብ ኣምላኽ ዝሰማዕኻዮ ዘይብልካ እንድሕር ኮይኑ፣ እቲ መረጋገጺ ኣክንዲ መረጋገጺ ክኸውን ዝመጸ እቲ መልእኽቲ ሕቶ እዩ ዝፈጥረልካ። ወይ ድማ ኤክሳይትመንት በቃ ንግዚኡ፣ የስ፣ የስ፣ ኣምላኽ እኮ ከምዚ ኢልኒ፣ ከምዚ ክገብር ኢሉ፣ በቃ ሽዑ ይሃጉግ። ነገር ግን እግዚኣብሔር ምስኡ ክንለግብ ይደልየና እዩ። እቲ ምንዋሕ ዕድሜኻ ኢልዎ እግዚኣብሔር ኣብ ንእስራኤላውያን ተዛረቦም ነገር ተሃልዩ፣ ምናሕ ህይወትካ፣ ንሱ ህይወትካን ምናሕ ዕድሜኻን ኢልዎ። ክብሪ ንኣምላኽ ይኹን። እዚ ምናሕ ድብል ቃላት ሲ ኣይንጥቀመሉ ኢና ደለና፣ ብዙሕ ይጠፍእ ኣሎ ሓቀይ። ደስ ኢልኒ፣ ክብሪ ንእግዚኣብሔር ይኹን። ምንዋሕ ዕድሜኻን ኣብታ እግዚኣብሔር ነቦታትካ ነብርሃም፣ ንይስሐቅ፣ ንያዕቆብ ክህቦም ዝመሓለሉ ምድሪ ክትነብር ንእግዚኣብሔር ኣምላኽካ ኣፍቅሮ ኢሉ። በቃ ፍቅሪ ሲ ስቕ ኢሉ ሃፐን ኣይገብርን። ሓቂ ዶ? ፍቅሪ ሲ ሃንደበት ኣፍቂረስ ኣይትብልን ኢኻ። ትሓስብ ኢኻ፣ ትርኢ ኢኻ፣ ተሰላስል ኢኻ። ብዝሓሰብካዮ ቁፅሪ ብዛዕባኡ፣ ብዘሰላሰልካዮ ቁፅሪ ብዛዕባኡ እዩ እቲ ፍቅሪ ክብደት እንዳወሰኸ ዝኸይድ። ተደይ ኮይኑ ሓንሳ ኣርኢኻዮ ኣፍቂርካ ሽዑ ድጠፍእ ተኾይኑ ሃነይነይታ እዩ እምበር ፍቅሪ ኣይኮነን። ስለዚ ናይ እግዚኣብሔር ድማ ኸዓ እቲ ምስ እግዚኣብሔር ዝለግብ ሲ ንእግዚኣብሔር ይፈልጦ እዩ። እቲ ምስ እግዚኣብሔር ዝለግብ እምነት ኩሉ ግዜ ሳዊ ኣይሰኣንን እዩ። ክብሪ ንእግዚኣብሔር ይኹን። ነዚ እኮ ኣብ ኖርማል ድኸውን ካልእ ሰብ ይኸውን ዶ ይኸውን ከምዚ ዶ ይኸውን ገለመለ እንዳበለ ከሎ በርጊዱ እዩ ንሱ ዝኣቱ፣ ከፊቱ እዩ ዝኣቱ። ክብሪ ንእግዚኣብሔር ይኹን። በቃ እግዚኣብሔር ከምኡ ይግበረና። ክብሪ ንኣምላኽ። እግዚኣብሔር ምስኡ ለጊብና እቶም ካልኦት ሕቶ ዝኾኖም ነገራት ሲ ንሕና ከፊትና ንሓልፍ ሰባት ይገብረና። ሳልሳይ ንርእስና ኣይንጠምት። ናይ እግዚኣብሔር ዓብዪ ምዃኑ ወይ ድማ ኸዓ እግዚኣብሔር ዓብዪ ካብ ኮነ ክንገብሮ ዝግብኣና ነገር ተሃልዩ ንርእስና ኣይንጠምት። እዚኣ እታ ዓባይኪ። ምሽ ብዙሕ ግዜ ንገብራ፣ ብዙሕ ግዜ ክጅመር ከሎ እግዚኣብሔር ክጽውዕ እንከሎ ነቲ ከኣልነቱ ተኣማሚኑ እዩ ዝጽውዕ። ምሽ ኣነ እቲ ኩሉ ዝኽእል እግዚኣብሔር እየ ኢሉ ተዛሪቡ። እግዚኣብሔር ንኸኣልነቱ፣ ንጸግኡ፣ ንሓይሉ ተኣማሚኑ እዩ ዝጽውዕ። ሕጂ ክጽውዕ ከሎ ዝገርም ቃል ኣሎ። ምናልባት እሳ ተኾይና እታ ቃል ገይርያ ዘለኹ ክነንብባ ኢና። ሶሪ፣ ኣይኮነት እንተ ቃል ድሓር ክነብባ ኢና። እግዚኣብሔር ንህዝቡ ክጽውዕ እንከሎ ኣብ ከኣልነቱ ተኣማሚኑ እዩ። ንጊዴዎን እግዚኣብሔር ክጽውዕ እንከሎ ከምዚ ኢልዎ፣ መታን እቶም ህዝቢ እቲኦም እስራኤልሲ ብገዛእ ሓይልና ብገዛእ ርእስና ኢና ንሚድዮናውያን ስዒርናዮም መታን ከይብሉ ኢሉ፣ ካብቶም ምሳኻ ዘለዉ 10,000፣ 20,000 ዝኾኑ ህዝቢ ካብኦም ፈሪሖም ዘለዉ ንውግእ ክኸዱ ዘይደልዩ ዝሰግኡሲ ተመለሱ በሎም ኢልዎ። ንፈልጦ ታሪኽ ኩላህና። ንሶም ተመሊሶም፣ ካብቶም ዝተመለሱ 10,000 ምስ ተረፉ ድማ ከዓ ካብኦም እቶም ተንበርኪኾም ድሰትዩን እቶም ብኣፎም ድሰትዩን ከዓ ፍለዮም ኢሉ። ድሓር እቶም ብኢዶም ድሰትዩ 300 ኮይኖም ተመሪጾም። በል በዞም 300 ጌርካ ንሚድያን ክትወቕዖም ኢኻ ኢሉ። ሕጂ እግዚኣብሔር ንምክሓሉ ነገር መታን ከይህሉሲ ካብ ወላ ሓደ ኳሊፊኬሽን፣ ካብ ዜሮ ኳሊፊኬሽን ናብ ሃየር ኳሊፊኬሽን ድጽውዓና። ክብሪ ንእግዚኣብሔር ይኹን። ማንም ዩኒቨርሲቲ ማንም ኮሌጅ እኮ ዘይገብሮ ነገር እዩ። ሓደ ነገር ንክትገብርሲ ኳሊፋይድ ዲኻ? መዓት ኳሊፊኬሽን ክድርድረልካ ክእል። ናይ ሓደ ፖዚሽን ቫካንሲ እንድሕር ከፊቱ፣ እወ፣ ኣር ዩ ኳሊፋይድ? ቀዳመይቲ ሕቶ። እንታይ ኣለካ? እንታይ ወረቓቕቲ ኣለካ? ሕራይ ወረቓቕትኻ ናትካ ድዩ ኣይኮነን ከዓ ነቲ ዝሓተካ ሕቶ ጽቡቅ ጌርካ መልሰለይ። ቴክኒካል ሕቶ ክኸውን ይኽእል፣ ሜዲካል ዝኾነ ሕቶ ክኸውን ይኽእል። ነቲ ዘጸዋዕካዮ ወይ ድማ ነቲ ከፊቱ ዘሎ ፖዚሽን ሲ ብቑዕ ዲኻ ኣይኮንካን ምእንቲ ንኸጻርዮ። እግዚኣብሔር ግና ዝተፈለየ እዩ ካብዚ። ክብሪ ንኣምላኽ ይኹን። እዚ እዩ ባህ ደብለና ናይ እግዚኣብሔር ነገር። ብኳሊፊኬሽን ተንኸውን ክንደየኖት ኢና ከይተጸዋዕና መተረፍና ነርና። ክብሪ ንኣምላኽ ይኹን። ቀዳማይ ቆሮንቶስ ጳውሎስ ከምኡ ኢሎም ሰብ ቆሮንቶስ ምሽ፣ ኣሕዋተይ ናብቲ ጽዋዕና እሞ ነስተብህል ኢሉ። ክንደይ ብስጋ ጠቢባን ለባማት ኣይተጸውዑን ኢሉ። ክንደይ ፈላጣት። ብጣዕሚ እዩ ዘገርመኒ። ኣነ ኩሉ ግዜ ንርእሰይ ሃምብል ክኸውን ኣብ ጸጽባሕ ዘዘኻኽረኒ ነገር እንድሕር ሃልዩ፣ ብዙሓት ሊቃውንቲ፣ ብዙሓት ሰብ ጥበብ፣ ብዙሓት ንክንደይ መራሕቲ ሃገር ዘማኽሩሲ ናይ ዘለኣለም ህይወት ኣይረኸቡን። ነቲ ጎይታ ኩሉ ዝኾነሲ፣ ነቲ ጥበብ ኩሉ ዝኾነስ ኣይፈለጥዎን። ኣነን ንስኻትኩምን ግና ምናልባት ንህይወትና ዝኸውን ከማን ንሓንሳእ ጥበብ ካብ ካልኦት ሰባት ንሓትት ሰባት እግዚኣብሔር ንዓና ሓርዩ። ደስ ኣይብልን ኣሕዋተይ? ክብሪ ንእግዚኣብሔር ይኹን። ስለዚ ከምዚ ካብ ተሓረና ንርእስናስ ኣይንጠምት። እቲ ዝተጸዋዕናዮ ጽውዓ በቲ ዝተዋህበና፣ በቲ ንሕና ዝተመኮርናዮ ዝመጻናዮ ዘይኮነስ በቲ ጸዋዓ እዩ ዝኸውን። ክብሪ ንእግዚኣብሔር ይኹን። እቲ ጸዋዓይ ነቲ ዝጸዋዓካ ጻውዒት ዝኸውን ሳብስታንስ ኣብ ህይወትካ ስሪኡሎ እዩ። ንዕኡ ዝኸውን ዘርእስ ኣብ ህይወትካ ሪኡሎ እዩ። ስለዚ እታ ንእሽትለይ ፈልሲ ወይ እታ ንእሽትለይ ዘርኢ ከመይ ዓባይ ገረብ ኮይና ከመይ ዓባይ ጫካ ትኸውን እግዚኣብሔር ይፈልጥ እዩ። ነገር ግን ሎሚ እታ ኣባይ ዘላ ዘርኢ ካብ ኣምላኽ ምዃናስ ክኣምና ይግብኣኒ። ክብሪ ንኣምላኽ ይኹን። እታ ኣባይ ዘላ ዘርኢ ካብ ኣምላኽ ምዃና ኣሚነ ክጥቀመላ፣ ከዕብያ፣ ክኹስኩሳ፣ ክቐብራ ሲ ይግብኣኒ። ሽዑ ድማ ንሱ ገረብ ጥራይ ዘይኮነስ ጫካ ክገብራ እዩ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ኣብኡ ኣብቲ ንርእስና ክንጥምቶ ዘይብልና ነገር ኣልግብ ኣቢልና ድማ ኸዓ ንርእስና እንድሕር ደይ ንጥምት ኮይንናስ ሓደ ልምድስ ብሓደ ልምዲ ክትካእ ኣለዎ። ኣኬ ዶ? ሓደ ልምዲ ወፂኡ ካብ ህይወትናስ እታ ልምዲ እቲኣ ባዶ ኮይና ቀፂላስ ዕውታት ንኸውን ማለት ኣይኮነን። ነቲ ዝነበረና ልምዲ ከምቲ ዝተዛረብናዮ ጽኑዕ ዕርድታት ኣብ ኣእምሮና ዝነበሩ ብዝተፈላለየ መንገዲ ኣይትኽእልን ኢኻ፣ ትበጽሕን ኢኻ፣ ኣይትኸውንን ኢኻ፣ ኣይከናወነልካን እዩ፣ ዕውት ኣይኮንካን ዝብሉ ሓሳባት እዚኦም ቃላት ጥራይ ኣይኮኑን፣ ሓሳባት እዮም። መንደቕ ሰሪሖም እዮም ኣብቲ ኣእምሮና። ስለዚ እዞም ሓሳባት እዚኦም ክፈርሱ እንድሕር ኮይኖም ካልእ ሓሳባት ኢና ብምእታው ንዕኦም ነውፅኦም። ሓቀይ? ገሌና ፊዚክስ ንዝክር፣ ሩል ኦፍ ዲስፕሌስመንት ሲ ሓደ ነገር ጽሩይ ዝኾነ ነገር ምስ ኣእተኻ ኢኻ እቲ ረስሓት እንዳወፀ ዝኸይድ። ተደይ ኮይኑ ረስሓት፣ ረስሓት፣ ረስሓት እንዳበልካ ኣይወፅእን። ሓቂ ዶ? ስለዚ ነቲ ምጥማትና ድማ ኸዓ ካብቲ ንጥምቶ ዘበለ ነገር ሓይሊ ክንረክብ እንድሕር ኮይንና ከምዚ ኢልዎም እግዚኣብሔር ንእስራኤላውያን። ኣብ ሓደ እዋን ንእግዚኣብሔር ብዘይ ምእዛዞም ንፈልጦ ሓሳብ እዩ። ኣብ ዘኍልቍ ምዕራፍ 21 ዘሎ ሓሳብ ተን ጥቕስ ጥራይ ከንብበን እየ፣ ንስኻትኩም ተደሊኹም ኣብ ገዛ ከተንብብዎ ትኽእሉ ኢኹም። እቲ ሓሳብ ግን እግዚኣብሔር ብዘይ ምእዛዞም ንሙሴ ካብታ መዓርን ጸባን እተውሕዝ ወይ ድማ ኸዓ ካብታ መዓርን ጸባን እኳ ኣይኮነትን፣ ብዙሕ ኩሉ ነገር ጽቡቕ ዝነበራ፣ ሽጉርቲ ዝነበራ፣ ስጋ ዝነበራ ግብፂ ውፂኻ ስብ ዝበረኻ ንምንታይ ኢኻ ተጥፍኣና ደሊኻ ኢሎም ወሲኾም ድማ ኸዓ መግቢ ተዋሂብዎም ክነሱ፣ ስጋ ተዋሂብዎም ክነሱ፣ ነቲ ዝተዋህቦም መሊሶም ከዓ ኣብ ቅድሚ ንሙሴ ኣማሪሮምሉ። ስለዚ እግዚኣብሔር ሲ ኣቐድም ኣቢልና፣ እቲ ምዕራፋት ከዓ እንድሕር ርኢናዮ ንዓኻ ኣይኮኑን ጸሪፎም ወይ ናባኻ ኣይኮኑን ኣማሪሮም፣ ንዓኻ ኣይኮኑን ንዒቖም ኢሉ። እቶም ሰባት መጺኦም ንመን እዮም ልዒቖሞ ወይ ንመን እዮም ምጉርምራሞም ኣምጺኦም? ንሙሴ እዮም ኣምጺኦም። እግዚኣብሔር ግን እቲ ጉዳይሲ ምስ ሙሴ ኣይኮነን። ንሙሴ ዝጸዋዕክዎ ኣነ እየ፣ ንሙሴ ዝለኣኽክዎ ኣነ እየ፣ ኣነ እየ፣ ሙሴ ናተይ ሪፕረዘንታቲቭ እዩ። ስለዚ ሙሴ ተዛሪቦም ማለት ንዓይ እዮም ተዛሪቦም። ስለዚ ነዞም ሰባት እዚኦም ዝበሩ ኣትማን ክሰደሎም እዩ። ብምሉኦም እቶም ኣትማን ዝበሩ ድማ ከዓ ዝገርም እዩ። ከምዚኦም ዓይነት ኣትማንሲ ኣብ ካልእ ነገር ርኢና ኣይንፈልጥን፣ ኣብ መጽሓፍ ቅዱስ ግን ኣለዉ። ስለዚ እዞም ኣትማን እዚኦም ነቶም ህዝቢ ምስ ነኸሱ ድማ ብዙሓት ካብኦም ከም ዝሞቱ ናይ እግዚኣብሔር ቃል ይነግረና። ብድሕሪኡ መሊሱ እግዚኣብሔር ንሙሴ ከምዚ ኢልዎ። እግዚኣብሔር ከዓ ንሙሴ ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ። ክኸውን ከዓ እዩ እተነኽሰ ዘበለ ናብኡ እንተጠመተ ክሓዊ እዩ። ሙሴ ከዓ ካብ ኣስራዚ ተመን ገበረ፣ ኣብ ባላ እውን ሰቐሎ። ኮነ ከዓ ገለ ተመን ንሰብ እንተነኸሰ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ ኢሉ። ክብሪ ንእግዚኣብሔር ይኹን። እዚ ምሳሌ እዚ ናይ ክርስቶስ የሱስ ምሳሌ እዩ። ንዕኡ ዝጥምት ዘበለ ክድሕን ከም ዝኾነ እቲ ብክርስቶስ ወይ ድማ ከዓ ድሕሪ ኣሽሓት ዓመታት ኣብ ክርስቶስ ዝፍጸም ትንቢት እዩ ናይ እግዚኣብሔር ቃል ተዛሪብና። ግን እቲ ዝገርም መድሃኒት እግዚኣብሔር ዝኾነ ዘበለ ኣብ ህይወትና ሲ ዝፍወሰሉ መንገዲ ድማ ከዓ ይፈልጥ እዩ። ምሽ ብዙሕ ግዜ እቲ ሶርስ እቲ ዘጋጠመ ኣብ ህይወትና ዝተፈላለየ ቻለንጅ ክኸውን ይኽእል፣ ናይ ዝተፈላለየ ሕቶ ክኸውን ይኽእል፣ ናይ ዝተፈላለየ ፈተና ክኸውን ይኽእል። ናይቲ ሕቶታትና መልሲ ዘሎ ግን ኣብ እግዚኣብሔር እዩ ደኣ እምበር ኣብ ሳይካትሪስት ኣይኮነን። ኣብ እግዚኣብሔር ደኣ እምበር ኣብ ሳይኮሎጂስት፣ ኣብ ሶሻሎጂስት ኣይኮነን። ክብሪ ንእግዚኣብሔር ይኹን። ተዝኸውን ነይሩ ዋግኡስ ክንዲ ምንታይ መኸበረ ኮን ይኸውን? ተድኸውን ነይሩ ኸ ምናልባት ነቶም ሰባት መረኸብናዮም ዶ ይኸውን? እግዚኣብሔር ግን ብኸምኡ ካብኡ መጺና ንዓና ዝኸውን ንህይወትና ዝኸውን ንፍወሰሉ እግዚኣብሔር ኣዳልዩ። ስለዚ ነዞም ህዝቢ ናብቲ ዝተሰቕለ ተመን ኣስራዚ ዝጥምት ዘበለስ ክሓዊ እዩ። ስለዚ ምንካስ ኣይኮነ ነቶም ህዝቢ ማተር ክገብሮም ጀሚሩ። The same እዚ ቃል እዚ ሲ ኣብ ህይወትና ክመጽእ እንከሎ እቶም ዝተነኸስናዮም፣ እቶም ዝተወቃዕናዮም ኣባትር፣ እቶም ዝዓንቀፉና ኣእማን ኣይኮኑን በቃ መዝሙር ክነውፅኣሎም ዝግብኣና። እንታይ ደኣ እቲ ንጥምቶ ሲ ፖዚሽን ምግባር፣ በቃ ፎከስ ናተይ ሲ ናበይ እየ ገይርዮ ዘለኹ? ክብሪ ንኣምላኽ ይኹን። ልክዕ ከም ናይ ካሜራ ፎከስ ከም ዘለዎ ንዝደለየቶ ኣቕሪባ ከም ትስእል፣ ኣርሕቕ ኣቢላ ንክትስእሎ ዝደለየትካ ኣርሕቕ ኣቢላ ከም እትስእል፣ ናትና ፎከስ ኣብ ዝኾነ ይኹን እዋን ነቲ ኣብ መስቀል ዝተሰቐለልና፣ ነቲ ጀማሪን ደምዳምን ናይ እምነትና ዝኾነ፣ ነቲ ንህይወትና ሪሴት ክገብር ዝኽእል፣ ሪስቶር ክገብር ዝኽእል፣ ክብሪ ንኣምላኽ ይኹን። በቃ ቴክኒሻናት እኮ ገለ ሞባይላት ወይ ከዓ ገለ ዲቫይስ እንታይ ኢኻ ትብሎ ላፕቶፕስ ወይ ገለ ኮምፒውተርስ ክኣብኦም ከለዋ ምስራሕሲ ሓንቲ ካብተን ባይ ዲፎልት ዝገብርወን ነገር እንታይ እያ? እታ ሪሴት ፕረስ ግበራ። ሪሴት ምስ ገበርካስ ናብ ፋክተሪ ዲፎልት ክመጽእ እዩ። ናብቲ ናይ መጀመርታ እታ ትካል ክትሰርሓ ከላ ቅድሚ ንስኻ ሶፍትዌራት ድዩ ካልእ ምእታውካ ናብታ ኦሪጂናል ፎርምስ ከምጽኣ እዩ። ሽዑ ናብኣ እንድሕር መጽያ ጽቡቕ ክትሰርሕ ከም ትኽእልሲ ይፈልጥዋ እዮም። እግዚኣብሔር ድማ ከዓ ልክዕ ከምኡ እዩ። ኣይንንከስን ማለት ኣይኮነን፣ ኣይንውጋእን ማለት ኣይኮነን። ንኤርምያስ ከምኡ ኢልዎ፣ ክዋግኡኻ እዮም ኢልዎ። ክዋግኡኻ እዮም። ኣነ ልኢኸካ እንዴ? እወ፣ ክዋግኡኻ እዮም። ግናኸ ኣነ ምሳኻ እየ እሞ ኣይክስዕሩኻን እዮም ኢሉ። ክብሪ ንእግዚኣብሔር ይኹን። በቃ እዚ ባህ ደብለና ናይ እግዚኣብሔር ውግእ የለን፣ ፒስፉል እዩ፣ ገለ መለ ገለ ኣይኮነን። እግዚኣብሔር ከምኡ ኣምጺእና ኣሎ ኢልና። በቃ ኣብዛ ዓለም ከለኹም እወ ፈተና ኣለኩም፣ ግናኸ ኣነ ንዓለም ስዒረ እየ። ኢየሱስ ጎይታ እዩ። ስለዚ ድሰዓረ ኣምላኽ ደኣ እምበር ምናልባት ይኣቱ ዶ ይኸውን እንዳበለ ዝኸደ ኣምላኽ ኣይኮንና ነምልኽ። ክብሪ ንእግዚኣብሔር ይኹን። እቲ ፍልልይሲ እዚ እዩ። ስለዚ ንርእስና ዘይኮንና ክንጥምት ዝግብኣና ነቲ ኣብ መስቀል ተሰቕለልና፣ ነቲ ድጸውዓና፣ ነቲ ንኹሉ ቃንዛታትና፣ ነቲ ኩሉ ሕማማትና፣ ንኹሉ በሰላታትና፣ ንኹሉ ድተዘርበን ድተጸውዐን ነገርና ኣብ ህይወትና ዘጥፍእ፣ ዘረስዕ። ዝገርም እዩ። ኩሉ ግዜ ክሓስቦ ከለኹ፣ ብዙሓት ኣብ ብዙሕ ኣጋጣሚ ሰሚዕኩሞ ኣለኹም ኢለ ይሓስብ። እዞም ኣብ ጎደና ዝሓድሩ፣ ብሕልፊ በዓል ኢትዮጵያ፣ ኣብ ጎደና ዝሓድሩ ሲ ኣብ ኤርትራ እውን ከምኡ ነይሩ። ማስትሺ የጭኑ ወይ ማስትሺ ይስሕቡ ምሽ? ንምንታይ ማስትሺ ዝስሕቡ? ነቲ ቁሪ ሲ ኦቨርካም ምእንቲ ክገብርዎ፣ ነቲ ቁሪ ምእንቲ ክስዕርዎ ማስትሽ ክወስዱ ኣለዎ። ካብኡ ብዝሓየለ ሲ ንሕና ነቲ ኣብ ህይወትና ዘጋጥመና ዝተፈላለየ ነገራት ብሓይሊ ክነጥፍኣሉ እንኽእል ህያው ዝኾነ ነገር ናይ እግዚኣብሔር ቃል እዩ። ናይ እግዚኣብሔር ኣብ መስቀል ዝተገበረልና ውዕለት እዩ። ናብቲ መስቀል ክትጥምት ከለኻ ሲ እወ ንሱ ካብ ሓጥኣን ክንድዚ ዝኣክል ምጽራር እተዓገሰ። ነቲ ካብ ሓጥኣን ክንድዚ ዝኣክል ምጽራር እተዓገሰ ሲ እንታይ ግበርዎ? ዘክርዎ። ክብሪ ንእግዚኣብሔር ይኹን። በቃ ክትዝክር እንከለኻ ንጉስ ዝኣክል ክነሱ፣ ወዲ ኣምላኽ ክነሱ፣ ሓጢኣት ዝበሃል ኣብ ህይወቱ ዘይተረኽቦ ክነሱ፣ ከምዚ ኢሉ ክሳዕ ከም ልክዕ ኣባጊዕ ንማሕረዲ ዝተወስዳ ኢሉ ናይ እግዚኣብሔር ቃል። ልክዕ ከምኡ ካብ ኮነ ሲ ኣነ ደኣ እሞ ከመይ ዘይብርትዕ? ኣነ ደኣ እሞ ከመይ ካልእ ኣባትር ካልእ ኣእማን ክወርዱኒ ዘይግባእ እንድሕር ክመጽእ ኮይኑ? ክብሪ ንእግዚኣብሔር ይኹን። ራብዓይ ንዓብይነት ናይ እግዚኣብሔር ምስልሳል። እግዚኣብሔር ዓብይ እዩ ተልና ኣብ ዝኾነ ይኹን ኩነታትና ናይ እግዚኣብሔር ዓብይነት ምስልሳል እዩ። ኣብ ዘጸኣት፣ ኣብ ካልኣይ ነገስት ክንርኢ ኢና። እንዳወዳእኹ እየ። ካልኣይ ነገስት ምዕራፍ 6 ፍቕዲ 14 ክንርኢ ኢና። ሽዑ ኣፍራስን ሰረገላታትን ብዙሕ ሰራዊትን ገይሩ ናብኣ ሰደዶ። ብለይቲ መጺኦም ድማ ነታ ከተማ ከበብዋ። እቲ ጊልያ ናይ ኣምላኽ ሰብ ኣንጊሁ ተንሲኡ ምስ ወጸ ኸኣ፣ እንሆ ሰራዊት ምስ ኣፍራስን ሰረገላታትን ነታ ከተማ ከቢብዋ ነበረ። እቲ ጊሊኡ ድማ፣ "ኣይ ጎይታይ፣ እንታይ ክንገብር ኢና?" በሎ። ንሱ ኸኣ፣ "ካብቶም ምሳታቶም ዘለዉ ምሳና ዘለዉ ይበዝሑ እዮም እሞ ኣይትፍራህ" በለ። ክብሪ ንእግዚኣብሔር ይኹን። ካብቶም ምሳታቶም ዘለዉ ምሳና ዘለዉ ይበዝሑ እሞ ኣይትፍራህ። እዚኣሲ ናይ ኩሉ ግዜ በቃ መርሖና ክትከውንሲ ይግባኣና እዩ። ናይ እግዚኣብሔር ቃል ህያው ስለ ዝኾነ ክብሪ ንኣምላኽ ይኹን። በቃ ንህይወትና ብዙሕ ግዜስ ገሓዚ ኮይንና ክንረኽባ ንኽእል ኢና። ወይ ድማ ኸዓ ብገሓዝነት፣ ይቕሬታ እዚ ከምዚ ምባለይ፣ ብገሓዝነት ዘገልግሉና ኸዓ ክመፁና ይኽእሉ እዮም። ኣብ ከባቢ ናግ ዝገብሩና ኩሉ ግዜ ዘሎ ሕፅረታት፣ ዘሎ ዘይከኣል ምዃኑ፣ ዘሎ ዘይተፈተነ ምዃኑ፣ ምሽ ብከምዚ ነገርሲ ሕልፊ ሓደ ሓደ ግዜ ይሓዝን እዩ። ኣብ ናትና ሕብረተሰብ ከምኡ ነገር ተለምደ ነገር እዩ። ይከኣል እዩ ዝብል ነገር ንኽትረክብሲ ብርቂ ቢንጎ ገለ ኢኻ ትብል። እዚ ኸዓ ንምንታይ እዩ ተልና፣ ካብቶም ኣብ ደገ ዘለዉ ሲ ኣባና ዘሎ እዩ ድበዝሕ ንሓንሳእ። እቲ ብደገ ዘሎ ንቕበሎ ኢና። እቲ ብደገ ዘሎ፣ "ውይ፣ እዚኣ እኮ ከባድ እያ፣ እዚ ከምዚ ኣይከኣልኒ እኮ" ኢሎሞ፣ እዚ ክስቶ ገይርዎ ነይሩ፣ ኣነ ገይረዮ ከማን የብለካን። ኣባና ግና እቶም ብእግዚኣብሔር ዳግም ዝተወለድና፣ ሕጂ መንነትናስ ፈሊጥና ኢና። ኣብ መን ምዃኑ ጸዋዒናስ ፈሊጥና ኢና። ኣብ መን ከም ምንውከልስ ፈሊጥና ኢና። ስለዚ ክንዛረብ እንከለና ድማ ኸዓ ነቲ ዝጸውዓና ተኣማሚንና። ኣሕዋተይ፣ ኣይኮነን ንእግዚኣብሔር ኣምላኽሲ ሰብ ንሰብ ተኣማሚኑስ ንኽባእስ ይወፅእ። ሰብ ንሰብ ተኣማሚኑ፣ ንሃብታም ቤተሰቡ ተኣማሚኑ ልቓሕ ይኣቱ ነይሩ። ሰብ ንሓላፊኡ፣ ሓላፊ ዘለዎ ቤተሰብ ከም ዘለዎ ኣሚኑሲ ገለ ዘይሕጋዊ መንገድስ ይውስን ነይሩ። እንታይ ገለ ነገር እንተኾይነስ ከውፅኣኒ ዝኽእል ሰብሲ ኣሎ ኢሉ። ንሕና ካብ ሰብ ንላዕሊ ንሰማይ ንምድሪ ዘጽንዐ፣ ነገራት ዝእዘዝዎ፣ ግኡዝ ዝእዘዝዎ፣ ንኮረቢት ንኣኽራናት ከይፈለጡ ዘግዕዝ ኣምላኽ እዩ ኣምላኽና እኮ። ኣምላኽና። ሃሌሉያ፣ ክብሪ ንእግዚኣብሔር ይኹን። ስለዚ እዚ ካብ ኮነ ኣምላኽና ክነሰላስሎ ዝግባእ ናቱ ዓብይነት እዩ። በቃ ከምዚ ነገር የብልክን፣ ከምዚ ነገር ሓፂሩ ኣሎ። እዋ ሓቂ እዩ፣ ዘሎ ሪያሊቲ ሓቂ እዩ። ነገር ግን ኣነ ንዑ ኣይኮንኩን ዝኣምን፣ እሱ ኣይኮነን እቲ ሓቂ። ድርቅና ኣይኮነን፣ እዚ እምነት እዩ። እዚ ክብሪ ንእግዚኣብሔር ይኹን። በቃ እምነት እዩ። ኣነ ዝኣምን ዘለኹ እግዚኣብሔር ዓብይ እዩ። ኣብ ህይወተይ ደንጉዩ ክኸውን ዝመስል ይኽእል እዩ። ነገር ግን እግዚኣብሔር ብግዚኡ ዝገብር ኣምላኽ እዩ። እግዚኣብሔር ክሰርሕ እንከሎ ማንም ጠጠው ዘብሎ ኣምላኽ የለን። ማንም ጠጠው ዘብሎ ሓይሊ የለን። ንኹሉ በብግዚኡ ጽቡቕ ገበሮ። ክብሪ ንእግዚኣብሔር ይኹን። ንኹሉ በብግዚኡ ኢሉ፣ ብግዜና ኣይበለን፣ ብግዚኦም ኣይበለን፣ በብግዚኡ ጽቡቕ ገበሮ። ኢየሱስ ጎይታ እዩ። በቃ እግዚኣብሔር ዓብይነቱ ብንሰላስሎ ቁፅሪ ናቱ ህያውነት ኣብ ህይወትና እንዳጎልሐ እዩ ዝኸይድ። ጎልያድ ንህዝቢ እስራኤል ዝገበሮ ነገር እዚ እዩ። 40 መዓልትን ለይትን ኢሉ ምሽ እንዳተስአ ነንግሆ ይፍክረሎም ነይሩ፣ የፈራርሖም ከዓ ነይሩ። እቲ ብናይ እግዚኣብሔር ሓይሊ፣ ብናይ እግዚኣብሔር ልምምድ ዝጸገበ ዳዊት ግና መወዳእታ ክገብረሉ ከም ዝኾነ ተራእይዎ እዩ። እዚ ዘይተገዝረ ፍልስጤማዊ ሲ መን እዩ ንህዝቢ እስራኤል ዘጉባዕብዕ ኢሉ። ክብሪ ንኣምላኽ ይኹን። በቃ ምንም እኳ እዩ ዝመስል፣ ኮተቴ እኳ እዩ ወዲ 17 ዓመት። ጠሚቶሞ ሲ ማንም ከለልዮ፣ በቃ እንታይ ዓይነት እዚ፣ ኣበይ ክኣቱ፣ እንታይ ክገብር እዩ፣ ኣበይ ክበጽሕ ዝበሃል ሰብ እኳ እዩ ነይሩ። ነገር ግን እቲ ውሽጡ ዝኣተወ ኣምላኽ ኣዝዩ ዓብዪ እዩ። ክብሪ ንኣምላኽ ይኹን። እሱ እዩ እቲ ማተር ዝገብር። እንታይ ኣለካ፣ ከመይ ኣለካ፣ ብኸመይ ትኸይድ ኣለኻ ኣይኮነን እቲ ጉዳይ። መን እዩ ዘሎ ኣብ ውሽጥኻ? ሃሌሉያ። መን እዩ ኣባኻስ ኣትዩ ዘሎ? ክብሪ ንኣምላኽ ይኹን። መን እዩ ኣባኻ ስልጣን ሒዙ ዘሎ? ስለዚ ንዳዊት፣ ናይ ዳዊትን ናይ ጎልያድን ፍልልይ ተሃልዩ እዚ ጎልያድ፣ ኣሚን፣ ዳዊት ነቲ ኣብ ውሽጡ ዝኣተወ ኣምላኽ ስለ ዝፈለጠ ናቱ ፐርስፔክቲቭ ተቐይሩ እዩ፣ ኣረኣእያ ተቐይሩ እዩ። ስለዚ ንጎልያድ ክሪኦ ከሎ ጎልያድ ንዕኡ ዘፍርሖ ጃያንት ዘይኮነ እንጀርኡ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዚ እግዚኣብሔር ከምዚ ክገብር ዝኽእል ኣብ ህይወትና ኣምላኽ እዩ። ከምዚ ክገብር ዝኽእል ኣምላኽ እዩ ንሱ። እንታይ ደኣ ንሕና ናቱ ሉዓላውነት፣ ናቱ ዓብይነት ንኸነሰላሰልሲ ፈቃደኛታት ክንከውን ኣለና። በቃ ምርጫ እዩ። ኣነ ከምዚ ኢሎምን እንድዮም፣ ከምዚ ተገይረ እንድየ፣ እሞ ከምዚ እንዲ እንታይ መሲልካ፣ ከረዳእካ ዘይተረዳእካ ነገር ንብሎ ጉዳይ የለን። በቃ ምርድዳእ ዝበሃል ነገር እኮ የለን። ኣብ ህይወትና ፍልልይ ክመጽእ እንድሕር ዘለዎ ኮይኑ፣ እወ፣ ስቴፕ ንሕወስዶ ንሕና እዩ። ከሰላስሎ ዝግብኣኒ ኣነ እየ ዝመርጽ። ዜናታት ኣይኮኑን ዝመርጹለይ። ናይ ገለ ሪፖርት ኣይኮኑን ዝመርጹለይ። ክብሪ ንእግዚኣብሔር ይኹን። ኣብ መወዳእታ ሓምሻይ ርእስና ንሓሉ። እግዚኣብሔር ዓብዪ ካብ ኮነ ርእስና ንሓሉ። ቀዳማይ ዮሃንስ ምዕራፍ 5 ፍቕዲ 18 ከምዚ ይብል፣ "እቲ ካብ ኣምላኽ እተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ እምበር፣ እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኣሎና። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና። ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዱ የሱስ ክርስቶስ ኢና ዘለና። እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ" ኢሉ። ክብሪ ንእግዚኣብሔር ይኹን። ስለዚ እቲ ካብ ኣምላኽ እተወልደ ዘበለ ርእሱ ይሕሉ እዩ። በቃ ርእሰይ ዝሕሉ ሓደ ገልጋሊ ኣይኮነን፣ ክስቶይ ኣይኮነን፣ ገለ ኣይኮነን ዝሕልወለይ። ከምቲ ሰብነትና፣ ጽሬት ሰብነትና እንሕልዎ፣ ካብኡ ብዝሓልፍሲ ናይ ርእስና ወይ ድማ ኸዓ ንርእስና ንልብና ክንሕሉሲ ዝግብኣና እዩ። ንምንታይ? ካብ ኣምላኽ ስለ ዝተወለድና። ክብሪ ንእግዚኣብሔር ይኹን። ካብ ኣምላኽ እተወለደ ዘበለ ርእሱ እንታይ ይገብር እዩ? ይድርቢ እዩ ድሉ? ይሕሉ እዩ። ክብሪ ንኣምላኽ ይኹን። ርእሱ ይሕሉ እዩ፣ እቲ እኩይ ድማ ኸዓ ኣይትንክዮን እዩ። ክብሪ ንእግዚኣብሔር ይኹን። ስለዚ ርእሰይ ፕሮቴክት ምግባር፣ ብናይ እግዚኣብሔር ቃል ንኣእምሮይ ምሕላው፣ ንልበይ ምሕላው፣ ንመንገድታተይ ምሕላው፣ ንሓሳባተይ ምሕላው ናተይ ግደ እዩ። እቲ እኩይ ድማ ኸዓ ኣይክትንከን እዩ። ንጸሊ። ክብሪ ንእግዚኣብሔር ይኹን። ሃሌሉያ። ኦላባካሻ ፕራዲያናሞስ ሌክሮዳናማ ዲያላቦስ የትረደደቦሻ ሬደሌቨጀኒያ ላባጋዲያና ሞጋስታ። ስለዚ እቲ ዝጸውዓኒ ኣምላኽ ዓቢ እዩ። እስከ እቲ ዝጸውዓና ነገር እንዳዘከርና እንዳስተንተና፣ እግዚኣብሔር ብምንታይ ኢኻ ጸዊዕካኒ ዘለኻ? እንታይ ክገብር ኢኻ ኣብ ህይወተይ ጸዊዕካኒ ዘለኻ? ስራሕ ክትሰርሕ፣ ትምህርቲ ክትመሃር፣ ሓዳር ክትገብር፣ እዚ ኮነን ጸዊዕና እግዚኣብሔር። እዚ እሞ እግረ መንገዲ እዩ። እግዚኣብሔር ብፍሉይ ክንዓየሉ ዝጸውዓና ነገር እንታይ እዩ? ንመንግስቱ ክነጸውዓሉ፣ ነታ ክብርቲ መንግስቱ፣ ነቲ ክቡር ዝኾነ ስም ወዱ ክነግንነሉ ዝሓረየና። ሃሌሉያ። ኣብ ማህፀን ኣዴኻ ከለኻ ጸዋዕኩኻ ዝበለ ኣምላኽ፣ ገና ኣብ ማህፀን ኣዴኻ ከለኻ፣ ራዱላ ክራባ ዲያላ ቦሽታ ብሬዶ ሮቦጎ ዲያና ማጋስታ ሬዳሎ ራማ ዲያላቦስ፣ ንጽዋዓይ እተጽንዖ ኣምላኽ ንስኻ ኢኻ። ሃሌሉያ። ንጽዋዓይ እተጽንዖ ኣምላኽ ንስኻ ኢኻ። ንሕርየተይ እተጽንዖ ኣምላኽ ንስኻ ኢኻ። እቲ ዝጸውዓኒ ኣምላኽ ድማ ኣምላኽ ዓቢ እዩ። ሃሌሉያ። እቲ ዝጸውዓና ኣምላኽ ዓቢ እዩ። ንሱ ከኣሊ እዩ። ሃሌሉያ። Mighty, mighty, mighty God። ሃሌሉያ። ኣምላኸይ ዓቢ እዩ። ኣምላኸይ ዓቢ እዩ። ሃሌሉያ። ካብቲ ዓቢኤ ዝብለኒ፣ ካብቲ ዓቢኤ ዝብለኩም ዝዓቢ ኣምላኽ ኣለኩም። ሃሌሉያ። ዝዓቢ ኣምላኽ ኣለኩም። ዝብርትዕ ኣምላኽ ኣለኩም። ነቲ ብርቱዔ ዝብል ዝብርትዖ፣ ሃሌሉያ። ነቲ ሓያሌ ዝብል ዝሕይሎ ሓያል እዩ። ነቲ ሓያሌ ዝብል ዝሕይሎ ኣምላኽ እዩ ዘሎኒ። ሃሌሉያ። ነቲ ኣይትኽእልን ኢኺ፣ ኣይትኽእልን ኢኻ፣ ነቲ ኣይትሳገርን ኢኻ፣ ኣይትሳገርን ኢኺ ዝብል ኣምላኽ። ሎብራ ዳላባ ዲያላቦ ሻዳና ማካ ዲያላቦስታ ራዶናና ማካ ዲያላባ ጋስታ። ንጸሊ ሒደት ደቃይቕ ኣለዋና ኣሕዋተይ። ካብ ሕጂ ንተረፈ ኩሉ ዘመነይ ዓቢ ምዃንካ ጥራይ ከወሪ እግዚኣብሔር ደግፈኒ ንበሎ። ርድኣኒ፣ የዒንታተይ ክፈት። ዓቢ ኣምላኽ ምዃንካስ ከስተውዕል፣ ክርዳእ፣ ክርምስስ፣ ዝምስክሮ ነገር መታን ክህልወኒ እግዚኣብሔር። ብእምነት ክመላለስ ርድኣኒ። ኣብ ቅድሜኻ ክመላለስ ርድኣኒ። ምሳኻ ክለግብ ርድኣኒ። ዓቢ ምዃንካ ከስተንትን ርድኣኒ። ርእሰይ ክሕሉ ርድኣኒ። እቲ ካብ ኣምላኽ እተወልደ ዘበለ ኢሉ ኣሕዋተይ። ኣሕዋተይ፣ ረዱላ ብራጋዲያናሞስ። ኣብዛ ምድሪ ክንመላለስ ብስጋ ካብ ወለድና ተወሊድና ክንከውን ንኽእል ኢና። ነገር ግን ንዘይሓልፍ፣ ብዘይሓልፍ ዘርኢ፣ ብዘይጠፍእ ዘርኢ ንዘለኣለም ብክርስቶስ ተወሊድና ኢና ኣሕዋተይ። ስለዚ ዘርእና ሕጂ ምስ ናይ እግዚኣብሔር ተላጊቡ እዩ። ሃሌሉያ። ንቃለሶ ንጓተቶ ነገር ምስ ካልእ ኣይኮነን። እቲ ናይ እግዚኣብሔር ብክርስቶስ የሱስ ዝወሃበና መንነት ኣብ ህይወትና ክነግስ ምፍቃድ እዩ። ንዕኡ ክንመስል ነቲ ዝተጸዋዕናዮ። ራጃላ ባካ ሩዳላ ባካ ዱላራ ለማስ ኣንደበተይ ዓቢ ምዃኑ እግዚኣብሔር ጥራይ የውርያ ንበል። በቃ ብእምነት ኣፍና እንዳሓዝና በቃ ኣንደበተይሲ ናትካ ዓብይነት ጥራይ የውርያ፣ ናትካ ከኣልነት ጥራይ የውርያ። ኣምላኸይ ከምኡ ስለ ዝኾንካ ንስኻ ናትካ ከኣልነት፣ ናትካ ፈጣርነት፣ ናትካ ካብ ዘየለ ናብ ምህላው ምምጻእ ከኣልነት። ኣምላኸይሲ ኩሉ ትኽእል ኢኻ፣ ኩሉ ትፈልጥ፣ ኣብ ኩሉ ትርከብ ኣምላኽ ኢኻ። ኣምላኽና ኩሉ ዝፈልጥ ኣሕዋተይ፣ ኣብ ኩሉ ዝርከብ፣ ኩሉ ዝኽእል፣ ግኡዝ ዝእዘዞ። ጸላኢ ዝብሎ ሓሶት እዩ ኣብ ህይወትኩም ኣሕዋተይ። ጸላኢ ዝዛረቦ ኣብ ህይወትኩም ሓሶት እዩ። ኣብ ህይወትና ሓይሊ ክረክብ ዝገብሮ ናይ ጸላኢ ንሕና ናቱ ሓሳብ ምቕባል እዩ። ሎሚ ግን ዕድል ኣብ ህይወተይ ኣይሃልዎ ንበሎ። ዕድል ኣብ ህይወተይ ንኸይህልዎ ይውስን ኣለኹ ንበል። ዕድል ንኸይህልዎ ብዘይካ ንቓልካ፣ ብዘይካ ንዓብይነትካ፣ ብዘይካ ንስልጣንካ ንኻልእ ድምፂ ኣይግዛእን እዩ። ንኻልእ ሓይሊ ኣይግዛእን እዩ። ኣሕዋተይ፣ ናይ እግዚኣብሔር ዓብይነት ምስልሳል ዝጀመረ ህይወቱ ኣይተሓዝን፣ ኣይተሓዝን፣ ኣይተሓዝን። ብንእሽተይ ጀሚሩ ክኸውን ይኽእል እዩ። ብኣዝዩ ውሑድ ጀሚሩ ክኸውን ይኽእል እዩ። ኣታ ሒደት መጓሰ ግና ተባሂሉ ከም ተጻሕፈ ምዕባይ ናቱ እዩ ኣሕዋተይ። ጅማሬኻ እኳ ንእሽተይ እንተኾነ ኢሉ እዩ፣ ፍጻሜኻ ግና ዓብዪ፣ እምብዛ ዓብዪ ክኸውን ኢሉ። ሃሌሉያ። እምብዛ ዓብዪ ክኸውን እዩ። ሃሌሉያ። ሩላ ክራባድያስ። እግዚኣብሔር ጥራይ እዩ ብሒደት ጸዊዑ ናብ ዓቢ ዝቕይር ኣሕዋተይ። ካብ ሒደት ጀሚሩ ንዓቢ ዝልውጥ ኣምላኽና ጥራይ እዩ። ኣብ ኢዱ ጥራይ። ኢድካ፣ ህይወተይሲ ኣብ ኢድካ እዩ በቃ በልዎ። ህይወተይ ኣብ ኢድካ እዩ። እቲ ጽቡቕ ነገረይ ኣብ ኢድካ እዩ። እቲ ዘርኢ ናትካስ ኣብ ኢድካ እዩ። ንስኻ ከመይ ክዓቢ ከም ዝግብኦስ ትፈልጥ ኢኻ። ከመይ ገይሩ ጫካ ክሽፍን ከም ዝግብኦ፣ ከመይ ገይሩ ንዱር ክሽፍን ከም ዝግብኦ ትፈልጥ ኢኻ። ሃሌሉያ። ሻናማካዲላቦሳ ራዶ ላባዲያ ላባጃና ማትሮዶኖ ሜከዲያስ። ዓቢ ኢኻ፣ ዓቢ ኢኻ፣ ዓቢ ኣብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ሓያል፣ ሓያል ኣብ ዘመናት ኩሉ ሓያል፣ እግዚኣብሔር ሓያል፣ ዓቢ ግኑን ኣብ ዘመናት ኩሉ ግኑን፣ እግዚኣብሔር ግኑን፣ ዓቢ፣ ዓቢ ኣብ ዘመናት ኩሉ ዓቢ፣ እግዚኣብሔር ዓቢ። ብኹነታትና ኣይትግመትን፣ ብኹነታትና ኣይትግመትን። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ ካብቲ ንግምቶ ንላዕሊ። ኣብ ዘመናት ምሉእ ሓያል፣ እግዚኣብሔር ሓያል። ኣብ ዘመናት እግዚኣብሔር ንስኻ ተስፋ የብልካን ክብለኒ ከጨንቕ ነፍሰይ ጸላኢ። ኣበይ ኣሎ እቲ ኣምላኽካ እናበለ ከባጭወለይ ጸላኢ። ግና ሓልዮተይ ኩሉ ኣብ የሱሰይ ኣውድቖ ኣለኹ። ኣይድርብየንን ኣምላኸይ፣ ኣይኮነሉን ክርስእ ንዓይ። ኣነ ግና ሓልዮተይ ኩሉ ኣብ የሱሰይ የውድቖ ኣለኹ። ኣይድርብየንን ኣምላኸይ፣ ኣይኮነሉን ክርስእ ንዓይ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጽ። ይሓልየለዩ፣ ይሓልየለይ፣ ይድንግጸለይ፣ ይድንግጽ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ኢየሱስ። ወእግዚኣብሔር፣ ኣብ ትሕቲ ሰማይ፣ ኣብ ልዕሊ ምድሪ በይንኻ ንስኻ ምሉእ ምልኪ ዘለካ ኣምላኽ፣ ኩሉ ስልጣን ናትካ ዝኾነ እግዚኣብሔር፣ ኣምላኽ ኣቦይ፣ ህያው ዝኾነ ቃል ዘለካ፣ ነፍሲ ዘረስርስ፣ ተስፋ ዘሐድስ፣ ጉልበት ዘበርትዕ፣ ዘተስእ ቃል ዘለካ እግዚኣብሔር ንባርኸካ ኣለና። ብሓቂ ቃልካ ካብ ጎዳጉዲ ዘውፅእ፣ ዘናግፍ፣ ሓይሊ ዘዕጥቕ፣ ነዊሕ ጉዕዞ ዘኽይድ እዩ እሞ፣ ስምካ ይባረኽ። ጎይታ፣ ቃልካ ፍጡን ሰራዊት ሰሚዑ ዝእዘዝ ዝለኣኽ እዩ እሞ ተመስገን። እግዚኣብሔር ኣምላኽ ኣቦ፣ ሕጂ ብቓልካ ጎይታ ክትዛረበና ስለ ዝጸናሕካ፣ ኣምላኽ ኣቦይ፣ ንኹለንትናና ዝምልስ፣ ብኹሉ ሸነኻት ዝበጽሓና ቃል ስለ ዝሃብካና ንባርኸካ። ጎይታ፣ ካበይ ከም ዘውጻኸና ንዝክረሉ፣ ናበይ እውን ከም ዘብጻሕካና፣ ኣበይ ክብሪ ከም ዘእተኻና ድማ እንዝክረሉ ቃል ስለ ዝሃብካና ተመስገን እግዚኣብሔር። ኣምላኽ ኣቦ፣ ተስፋና ማንም ካልእ ከይከውን ጎይታ፣ ፈጺሙ ካልእ ተስፋ ከይህልወና እግዚኣብሔር፣ ኣብቲ ፍጹም ዘይሕለል፣ ዘይደክም፣ ዘይሰዓር እግዚኣብሔር ክኸውን ተወክልትና እግዚኣብሔር ብቓልካ ስለ ዝመሃርካና ንባርኸካ። ኣምላኽ ኣቦ፣ ከምዚ ኢልካ ንውሉድካ ብቓልካ ከተተስኦ ስለ ዝፈተኻ ንባርኸካ እግዚኣብሔር። ብሓቂ ንስኻ ዓብዪ ኢኻ ንብል ኣለና እግዚኣብሔር። ዕቤትካ ንእመኖ ኣለና እግዚኣብሔር። ኣብ ልዕሊ ኩሉ ኩነታት ንስኻ ዓብዪ ኣምላኽ ኢኻ። ኣምላኽ ኣቦ፣ ገና ሓጥኣን ከለና ዘፍቀርካና ኣምላኽ፣ ገና ምዉታት ከለና፣ ገና ኣብ ጸልማት ከለና እግዚኣብሔር፣ ገና ዝረአ ዘይብልና፣ ጽባቐ ዘይብልና እግዚኣብሔር፣ ንስኻ ግን ዘፍቀርካና ኣምላኽ፣ ከመይ ንስኻ ንሓጢኣትና ክትመውት። ሃሌሉያ። ተመስገን እግዚኣብሔር፣ ተመስገን ስለ ኩሉ ነገር። ጎይታ ንውሉድካ ብቓልካ ስለ ዘተሳእካዮ ተመስገን። እንሆ ነዊሕ መንገዲ ክንከይድ እግዚኣብሔር ብቓልካ ስለ ዘበርታዕካና ተመስገን። ወኣምላኽ ኣቦ፣ ከምዚ ዝበለ መንፈስ ኣዕጢቕካ፣ ከምዚ ዝበለ ቃል ከምጽእ ዝደገፍካዮ ንውሉድካ ድማ ንባርኸካ። ኣምላኽ ኣቦ፣ ምእንቲ ንሆም ሓውና ተመስገን ንብል ኣለና። እግዚኣብሔር ኣምላኽ ኣቦ፣ እንሆ መዓልታቱ ኣብ ቅድሜኻ እግዚኣብሔር ንማዕቁበን ብዘለዎ ኩለንትንኡ ብቓልካ ክዕጠቕ እግዚኣብሔር ክትባርኾ፣ ከተተስኦ፣ ከተበርትዖ እግዚኣብሔር ብኩለንትንኡ ድማ ረድኤት እውን ደገፍ እውን ክትከውን ብሽም ወድኻ የሱስ ንጽሊ። እግዚኣብሔር ነዚ ንወፅኦ ጎደና ድማ ሕጂ ጎይታዬ ብመንፈስካ ሕለፎ፣ ብሓዊ መንፈስ ቅዱስ ሕለፎ። እግዚኣብሔር ኣምላኽ ኣቦ፣ ንዛረቦ ዘበለ ኩሉ ጎይታ ኣንደበትና እግዚኣብሔር ካብ መንፈስካ ክኸውን፣ ካብ ቃልካ ክኸውን። እግዚኣብሔር ከምቲ ንዓና ሎሚ ዝተዛረብካና፣ ከምቲ ካበይ ከም ዝወፀና ዘዘከርካና እግዚኣብሔር ኣምላኽ ኣቦ፣ ከምኡ ድማ ዝወፁ ሰባት ከም ዘለው፣ ዝድሕኑ ነፍሳት ከም ዘለው ተረዲእና ግዲ ኮይንና እግዚኣብሔር ቃልካ ብትብዓት ክንዛረቦ ብመንፈስካ ደግፈና። ኣምላኽ ኣቦ፣ ምእንቲ ንስኻ ክትከብር ጎይታ፣ ምእንቲ ንስኻ ክትረአ እግዚኣብሔር ኣምላኽ ኣቦ፣ ሎሚ ምድሓን ስለ ትህበና እግዚኣብሔር፣ ምድሓን ነፍሳት ስለ ትህበና ንባርኸካ ኣለና። ኣምላኽ ኣቦ፣ እንሆ ዝተረፈ ግዜና ንስኻ ተረከቦ። ክብሪ ኩሉ ንዓኻ ይኹን ብስም ወድኻ የሱስ ክርስቶስ።